ስለዚ ሎማዓንቲ ጥበብ ኢልና ክንዛረብ ከለና ብምልኣት ጥበብ እንድሕር ደኣ ኣባኻ ተቐሚጡ፣ which means ክራይስት ኣባኻ ክረአ እዩ ማለት እዩ። ምሳሌ ምዕራፍ 8 ኩሉ ክስራሕ ከሎስ ጥበብ ምሳይ ነይራ ሓቀይ ኣሎ። ጥበብ፣ ምክንያቱ ሰማይ ምድርን ብጥበብ እዩ ተሰሪሑ። ኣብ ዘዳግም ምዕራፍ 34 ጥቕሲ 9 ኣብ ናይ መወዳእታ ናይ ሙሴ ጉዕዞ ንኢያሱ ምስ ጸውዖ ኢዱ ኣንቢሩ ምስ ጸለየሉ እንታይ ዝብል? መንፈስ ጥበብ ከኣኒ ናብኡ ሓለፈ። ብጌታ ብየሱስ ሎማዓንቲ ናይ ጥበብ ተኻፋሊ ኩን። ካልኣይ በቃ ሎማዓንቲ ናይ ጥበብ እዚ ተኻፋሊ ኩን። በዚ ጥበብ ሎማዓንቲ ምውጻእ ይኹነልካ። እዚ ጥበብ ሎማዓንቲ ኣብ ህይወትካ ይስራሕ። ከመይ ቀኒኹም? ሰላም ኣምላኽ ኣብዝሓልኩም። መዛምራን ጎይታ ይባርኩም። ኩላትኩም ናይ እግዚኣብሔር ሰባት ዕዱማት ብምሉእኩም ጎይታ ይባርኩም። ኣምላኽ ሰማይ ይባርኩም። ሎማዓንቲ ንሪኦ ቃል ኣምላኽ ካብቲ ክንመሃሮ ዝቐነና ስራሕ መንፈስ ቅዱስ ዝብል ኮይኑ ክፍሊ ኣርባዕተ ካብቲ ቀዳማይ ተማሃርናዮም ሸውዓተ መናፍስቲ መንፈስ ጥበብን ኣእምሮን ዝብል ሎማዓንቲ ክንመሃር ኢና ማለት እዩ። መንፈስ ጥበብን ኣእምሮን ዝብል ሎማዓንቲ ክንርኢ ኢና። ክብሪ ንኣምላኽ ይኹን። መበገሲ መጽሓፍ ቅዱስና ኢሳያስ 11:2 ዘሎ እዩ ማለት እዩ። ከምዚ ይብል፣ ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠትን እግዚኣብሔርን ፍርሃትን ክዓርፍ እዩ ኢሉ ኣሎ። ኣብኡ መንፈስ ጥበብን ኣእምሮን ዝብል ኣሎ። ስለዚ ሎማዓንቲ መንፈስ ጥበብን ኣእምሮን ዝብል ሓሳብ ክንርኢ ኢና። ክብሪ ንኣምላኽ ይኹን። መቸም እንድሕር ሎማዓንቲ መንፈስ ኮንካ ሰሚዕኻኒ ናይ ምልዋጥ መዓልትኻ እዩ። እግዚኣብሔር ኣብ ህይወትካ ገለ ስራሕ ክሰርሕ። ኣሜን። መንፈስ ጥበብን ኣእምሮን። ንኽገርመኩም ኣብ ዓለም ወይ ኣብ መንፈሳዊ ነገር ቅብኣት ዝበሃል ነገር ኣሎ። ቅብኣት ዝበሃል ነገር ኣሎ። ቅብኣት እግዚኣብሔር ኣብ ሰባት ዘቐምጦ እዩ። ኣብ መን? ኣብ ሰብ፣ በቃ ብሓጺሩ ኣብ ናይ እግዚኣብሔር ሰብ ቅብኣት እግዚኣብሔር የቐምጥ። ናይ ምንጋፍ፣ ናይ ፈውሲ፣ ናይ ትንቢት፣ ናይ ትምህርቲ፣ ዝተፈላለዩ ውህበትን ፍረን ዝበሃሉ እግዚኣብሔር ኣብ ሰባት ጽቡቕ ስማዕ ኣሎ ድዩ? የቐምጥ እዩ ቅብኣት። ጥበብ ግን ክራይስት ባዕሉ እዩ። ኣሜን ዶ? ባዳማይ ክዛረብ ከለኹ የሱስ ክርስቶስ ማለት የሱስ ሽሙ እዩ፣ ክርስቶስ ከኣኒ ስርሑ እዩ ኢልና፣ ሓቀይ? ናይ ቅብኣት ኢልና። ስለዚ ሎማዓንቲ ክዛረብ ከለኹ ክርስቶስ ብምልኣት ኣብ ህይወትና ክንጽውዖ ኢና። ኣሜን። ጥበብ። ስለዚ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ ማለት ጥበብ ዝመልኦ ሰብ ኣእምሩ እዩ ዝልወጥ። ኣይሰማዕካዮን ዘለኹ። ስለዚ ኣምላኽ ምስክረይ እንድሕር ደኣ ሰብ ክስዕር ኮይኑ ጥበብ ዝበሃል ነገር ክመጾ ኣለዎ። ሰባት እኮኒ ብሰባት ክድለዩ ዝገብሮም እኮ ሓደ ነገር ኣብኦም ክህሉ ከሎ እዩ። ኣንታ ኣሜን ዶ? ሓደ ነገርሲ ኣባኻ ክረአ ከሎ ሰብ ይደልየካ። ክንርኢ ኢና ብመጽሓፍ ቅዱስ ደረጃ። ስለዚ ሎማዓንቲ እስኻ ተደላይ ሰብ ክትከውን ተኾንካ ናይ እግዚኣብሔር ህላውነት ኣብ ህይወትካ ክህሉ ክኽእል ኣለዎ። ስለዚ ሎማዓንቲ ጥበብ ኢልና ክንዛረብ ከለና ብምልኣት ጥበብ እንድሕር ደኣ ኣባኻ ተቐሚጡ፣ which means ክራይስት ኣባኻ ክረአ እዩ ማለት እዩ። ስለዚ ሎማዓንቲ እግዚኣብሔር በል በለኒ ኣብ ደቀይ ሎማዓንቲ ኣነ ብምልኣት ክረአ እየ ኢሉ። ኣሜን። ስለዚ ዊዝዶም ጥበብ ማለት ወይ ከኣ ናይ ጥበብን ኣእምሮን ለውጢ ማለት ንስኻ መንፈሳዊ ሰብ ኮይንካ ወክ ትገብር ማለት እዩ። ስለዚ እግዚኣብሔር ኣብ ዘበን እዚ ጥበብ ዝመልኦም ሰባት ይደሊ ኣሎ። ጥበብ ዝመልኦም ሰባት። ኣሜን ዶ? ኣብ ምሳሌ ምዕራፍ 8 ኩሉ ክስራሕ ከሎስ ጥበብ ምሳይ ነይራ ሓቀይ ኣሎ። ጥበብ፣ ምክንያቱ ሰማይ ምድርን ብጥበብ እዩ ተሰሪሑ። ኣሜን ዶ ሰምዕ? ሰማይ ምድሪ እንታይ ሰሪሑ? ብጥበብ ይሰርሕ እዩ። እግዚኣብሔር ዝሰርሖም ኩሉ ስራሕ ብምንታይ ይሰርሖ? ብጥበብ ይሰርሖ። ኣምላኽ ምስክረይ ሎማዓንቲ እንድሕር ደኣ ናይ ሓፍትና ሕቶ መልሲ እግዚኣብሔር መሊሱ፣ ናይ መን ሎማዓንቲ ሕቶ መለስ እዩ? ምክንያቱ ጥበብ እንድሕር ደኣ መጺኡ፣ ጥበብ ኣብ ሰባት ዝገብሮ ስራሕ ተሎ ነገራት ደው ምባል እዩ። ኣሜን ዶ? መከራ ደው ይብል፣ ሽግር ደው ይብል፣ ጸበባ ሽግር ደው ይብል። እቲ ትጽበዮ ዝነበርካ ከኣኒ ብምልኣት ሒዝካዮ ትኸይድ። ዋው! የሱስ ጎይታ እዩ። የሱስ ጎይታ እዩ። ኣሜን። ኣነ ሕጎስ ኣለኹ። Which means ካብ ሎማዓንቲ ተደላይ ሰብ ክትኮን ኢኻ። ተደላይ ሰብ ክትኮን ኢኻ ካብ ሎማዓንቲ። ኣሜን። ብዝኸድካዮ ሰብ ክደልየካ ክጅምር። ኣሜን። ያ ኣብ መጽሓፍ ቅዱስ ካብ ዘፍጥረት ስጋብ ራእይ ዮሃንስ ተንቢብካዮ እቶም ዝድለዩ ዝነበሩ ሰባት መንፈስ ጥበብ ዝነበሮም እዮም። ኣእምሮም ዝተለወጠ፣ ካብ ዓለም ዝተፈለዩ፣ ሓሳብ ኣምላኽ ዘለዎም፣ ኣብ ልቦም ዘሎ ነገር ብምሉኡ ጥበብ ዝመልኦም ሰባት እዮም። ስለዚ ንምድሪ ዘመሓድሩ፣ ንመንግስቲ ሰይጣን ከኣ ዘናውጹ ጥበብ ዘለዎም ሰባት እዮም። ቅብኣት ኣይኮነን ሒዞም ዘለዉ ሕጂ፣ ቅብኣት ኣይወሓደን ማለት እዩ። ሰምዑ ኣለኹም ዶ? ቅብኣት ኣይወሓደን። ኣብ ምድሪ ቅብኣት በዚሑ ኣሎ፣ ጥበብ ግን ውሒዱ ኣሎ። ስለዚ ሎማዓንቲ እግዚኣብሔር ንደቁ ብቅብኣት ኢምፓርት ክገብር ደልዩ ኣሎ። ሎሚ ተዳልዩ ዝመጸ ኣምላኽ ምስክረይ። ናይዚ ጥበብ እዚ ኢምፓርትነት ሎማዓንቲ ክረካ። ኣሜን። ምምቃል ናይ ጥበብ ሎማዓንቲ ኣብ ህይወትካ ሎማዓንቲ ክኸውን እዩ። ዓሻ ሰበይቲ ብገዛ ኣዳዋሲ ቤታ ተፍርስ ጽሑፍ ኣላ፣ ሓቀይ? ሓቂ ድዩ? ምክንያቱ ጥበብ ውሕዳ እሞኒ፣ ጥበብ ስለ ዝወሓዳ ትገብሮ ብምሉኡ ምፍራስ ጥራሕ እዩ ዝኸውን። ደገኛ ሰበይቲ ግን ንሰብኣያ ትዕጠቆ እዩ፣ ሓቀይ ኣሎ? ኣብ ምሳሌ 31። Which means እዛ ሰብ እዚኣ ብጥበብ ዝመልአት ሰበይቲ እያ። ሰብኣያ ክጽረፍ ኣይትገብርን እያ። ነገራት ክበላሸው ሰው ኢላ ኣይትርእን እያ። ምክንያቱ ጥበበኛ ሰበይቲ እያ። ሰብኣያ ኣውራ ክኾን እያ ትቃለስ። ኣንታ ኣሜን ዶ? ስለዚ ሎማዓንቲ ኣብ ቤትካን ኣብ ህይወትካን ኣብ ስራሕኻን ኣብ ትንቀሳቐሶ ብምሉኡ እንድሕር ደኣ ርእሲ ኾንካ ትወጽእ ኾንካ ጥበብ ኣባኻ ክረአ ክኽእል ኣለዎ። ኣነ ነገርካ ኣለዎ፣ ጥበብ ብምልኣት የሱስ ክርስቶስ ማለት እዩ። ጂሰስ ኣብ ህይወትና ብብርሃን ኣብ ህይወትና ክረአ ክኽእል ኣለዎ። ኣብ ወንጌል ዮሃንስ ክዛረብ ከሎ ጸልማት ነበረ፣ ብርሃን መጸ፣ ጸልማት ግን ክሕዞ ኣይከኣለን ማለት ዕሽነት ኣብ ሰባት ምስ ነበረ፣ እቲ ዕሽነት ኣብ ሰብ ክነብር ጎይታ ኣይፈቐደን። ስለዚ ኣእምሮን ጥበብን ኣበይ ክመጽእ ኣለዎ? ኣብ ሰብ ክመጽእ ኣለዎ። ምክንያቱ ሰብ ክልወጥ እንድሕር ኮይኑ ጥበብን ኣእምሮን ክቕበል ክኽእል ኣለዎ። Jesus, oh my God, my Lord። እንኳዕ ናይዚ ኣምላኽ እዚ ኮንና፣ ኣሜን። እንኳዕ ናይዚ ኣምላኽ እዚ ኮንና። ኣምላኽ ምስክረይ፣ ሎማዓንቲ ሒዝካዮ ዝመጽኻ ሒዝካዮ ትወጽእ ኢኻ፣ ኣሜን። ክንጽሊ ከለና ገለ ነገር ክመክኽ ከሎ ክትርኢ ኢኻ፣ ክጠፍእ ከሎ ክትርኢ ኢኻ፣ ኣሜን። እግዚኣብሔር ተዛረበኒ ዘረባ ዝዛረበካ ኣለኹም ናይ ኣምላኽ ሰብ። እግዚኣብሔር ሎማዓንቲ ብቃሉ ክፍውሰካ እዩ፣ ብጸሎት ከዓ ክፍውሰካ እዩ። ቃሉ ልኢኹ ፈወሶም ድሓቀ ኢሉ። ስለዚ እቲ ጥበብ ክመጽእ ከሎ ለውጢ እዩ ዘምጽእ። ጥበብ ኩሉ ሰብ እዩ ዘልዮ። ጥበብ ኩሉ ሰብ እዩ ዘልዮ። My Lord፣ ጥበብ ኩሉ ሰብ እዩ ዘልዮ። ጥበብ ኩሉ ሰብ እዩ ዘልዮ። ኣብ ግብረ ሃዋርያት ምዕራፍ 7 ሓደ ቃል ኣሎ። እስጢፋኖስ ብዛዕባ ሙሴ ክዛረብ ከሎሲ ኣብ 7:22 ማለት እዩ። ሙሴ ኢልዎ፣ ሓቀይ? ብጥበብ መን ዓብዩ ኢልዎ? ብጥበብ ግብፃውያን ዝዓበየ ኢልዎ። ኩሉ ብስርሑ ከዓኒ ይሰልጦ ነበረ ኢሉ፣ ይቑናዕ ነበረ ኢሉ። ክብሪ ንኣምላኽ ይኹን። ኣይገርመኩም ድዩ? ምክንያቱ ጥበብ ናይ ግብፂ ኣብቲ ዘበን እቲ ኣዝዩ ሓያልን ብርቱዕን ከም ነበረ እስጢፋኖስ ከይተረፈሲ ጥበብ ናይ ሙሴ፣ ጥበብ ናይ ግብፂ፣ ናይ ሙሴ ጥበብ ካብ ግብፂ ተመቆሎ ማዕረ ክንደይ ዓቢ ስራሕ ሰርሕ ከም ዘለስ መስኪሩ። ጎይታ እንታይ ዳይ እዚ ኢለዮም? ከመይ ዳይ ኢለዮም? ምክንያቱ ኣብ ግብፂ ተዓጢቑ ጥበብ መሊኡ ምስ ረኣዮ እግዚኣብሔር መሪፅዎ። ድሓር ናብ ገለ ሜድያን ቦታ ወሲዱ ኣብ ሜድያን ናብ ከረን ፀውዕዎ። ስምዐኒ ሎማዓንቲ የሱስ ጎይታ እዩ። ናብ ሜድያን ኣብ ከረን ምፀውዖ ምስ ሓዊ ምስ ተራኸበ እቲ ናይ ግብፂ ጥበብ ናይ ኣምላኽ ጥበብ እዩ ተቐይሩ። ጂሰስ። ሎማዓንቲ ትምህርትኻን ፍልጠትካን ክልወጥ ምዃኑ እነግረካ ኣለኹ። ክብሪ ንኣምላኽ። ኣንታ ዓው ኢልካ ኣሜን በል። ሎማዓንቲ እግዚኣብሔር ዝሰርሖ ስራሕ ተሎ ሒዝካዮ ዝመጽእካ ጥበብ ኣምላኻዊ ጥበብ ሎማዓንቲ ክገብሮ እዩ። ከምኡ ኢልኒ እግዚኣብሔር። ምክንያቱ ንሙሴ ናብ ከረን ፀውዕዎ እቲ ጥበብ ናይ ግብፂ ናይ ኣምላኻዊ ጥበብ ገብሮ ነይርኒ ኢልኒ። መጀመርታ ብናይ ግብፂ ጌርካ ንህዝቢ እስራኤል ሓራ ተውፅእ ኣይትኽእልን ኢኻ። ፈቲንዎ እዩ። ሰብ ቀቲሉ ብሓይሉ ከውፆም ፈቲኑ ከውፆም ኣይከኣለን። ምክንያቱ ጥበብ ናይ ግብፂ፣ ግብፂ ከዓ ሰብ ቅተል ጥራሕ እዩ ዝብል። ናይ ኣምላኽ ጥበብ ግን ንሰብ ሓራ ውፅእ እዩ ዝብል። ስለዚ እዚ ነገር እዚ እንድሕር ደኣ ክልወጥ ኮይኑ ሙሴ ናበይ ክድይብ ኣለዎ? ናብ ከረን ክድይብ ኣለዎ። ልክዕ ምስ እግዚኣብሔር ፊት ፊት ምስ ረኣየ ጥበቡ ጥበብ ኣምላኽ ኮይኑ። My Lord። ኣብዚ ጉባኤ ሰባት ኣለዉ መዓንቲ ራሻካቶስ። ስለዚ እቲ ጥበብ ክልወጥ ስለ ዝነበሮ ምስ ተለወጠ ብዙሕ ተኣምራት እናገበረ ብወላ ሓንቲ ከይጨነቐ ከይተናወፀ ንህዝቢ እስራኤል ካብ ግብፂ ሒዝዎ መፅዩ። ላሻካሱ። ስምዓኒ ሎማዓንቲ ክብሪ ንኣምላኽ ይኹን። Today is your day። ሎማዓንቲ መዓልትኻ እዩ። ኣሜን። ሎማዓንቲ መዓልትኻ እዩ። ጥበብካ ዝግለጸሉ መዓልቲ ሎማዓንቲ። ጥበብካ ዝግለጸሉ ሰዓት ሎማዓንቲ። ክብሪ ኣምላኽ ኣብ ህይወትካ ዝረኣየሉ እዩ ሎማዓንቲ። ስለዚ እቲ ጥበብ ምስ ተለወጠ እሞ ኸዓ ሙሴ ካብ ምድሪ ክለዓል ስለ ዝነበሮ እቲ ጥበብ ሒዝዎ ኣይከይድን እዩ። እቲ ጥበብ ክመሓላለፍ ክኽእል ኣለዎ። ላሻቴዎስ። ኣብ ዘዳግም ምዕራፍ 34 ጥቕሲ 9 ኣብ ናይ መወዳእታ ናይ ሙሴ ጉዕዞ ንኢያሱ ምስ ጸውዖ ኢዱ ኣንቢሩ ምስ ጸለየሉ እንታይ ዝብል? መንፈስ ጥበብ ከዓኒ ናብኡ ሓለፈ። ኣይሰማዕኳን። ኢሎ ብዘይ ጥበብ ኢያሱ ከዓ ወላ ሓንቲ ክገብር ኣይክእልን እዩ። ኣንብቦ እቲ ቃል ኣምላኽ ድሓር ክተንብቦ ካበይ እንታይ ዝብል? ኢዱ ምስ ኣንበረሉ ከዓኒ መንፈስ ጥበብን መንፈስ ስብዓትን ተቐበለሞ ኢሉ። ከምቲ ንሙሴ ዝፈርሕዎ ዝነበሩ ከምኡ ገይሮም ንኢያሱ ዋይ ጥበብ ኣብኡ መፅያ። ጸላእትኻ ሎማዓንቲ ፈርሑኻ እዮም። ኣጋንንት ሎማዓንቲ ፈርሑኻ እዮም። ምኽንያቱ ሎማዓንቲ ኢምፓርት ትገብሮ ጥበብ ይብለካ ኣለኹ። እቲ ጥበብ ሎማዓንቲ ቀቅድሚኻ እናወፀ ክሰርሕ እዩ። ስለዚ ንኢያሱ ካልእ ማዕዳን ካልእ ምኽርን ኣየድልዮን እዩ ኣብቲ እዋንቲ። ኣብቲ እዋንቲ ንኢያሱ እንታይ ዘድልዮ? መንፈስ ጥበብ፣ መንፈስ ጥበብ፣ መንፈስ ኣእምሮ እዩ ዘድልዮ። ኣሜን። ሎሚ እስከ በል፣ ኢድካ ሓፍ ኣቢልካ ሎሚ እስከ በል፣ ጥበብ ይቕበል ኣለኹ፣ ጥበብ ይቕበል ኣለኹ እስከ በል። ማይ ሎርድ፣ ማይ ሎርድ። ይገርመኒ ነይሩ፣ ይገርመኒ ነይሩ። ሰብ ክደክም እንድሕር ደኣ ጀሚሩ፣ ክሕለል እንድሕር ደኣ ጀሚሩ፣ ካብ ጥበብ እዩ ዝወፅእ። ካብ ጥበብ እንድሕር ወፂኡ ክደክም እዩ ዝጅምር። ኣብ ጥበብ ተሎ ግን ፍትሒ ከምፅእ እዩ ዝጅምር። ሎማዓንቲ ኣምላኽ ምስክረይ፣ ንድሕሪት ኣይክጥምትን ኢኻ፣ ንቕድሚት እናጠመትካ ክትከይድ ኢኻ። ምኽንያቱ ማካቴዎስ እግዚኣብሔር ዝሃበካ ክብሪ ሎማዓንቲ ክግለጽ። ኣሜን። ሰብ ክዛረብ ከሎ ሓድሽ ነገር እንድሕር ኣምፂኡ ትግረም ኢኻ። ምኽንያቱ ሰብ ቆሮንጦስ ንምስማዕ ሓድሽ ነገር ተዘይኮይኑ ንዝኣረገ ኣይሰምዑን እዮም ኢሎም። ግን እግዚኣብሔር ኣብ ጳውሎስ ጥበብ ዝበሃል መንፈስ እዩ ነይሩ። እስከ ንስማዕ ኢሎም ምስ ሰምዕዎ ሲ ፍርቆም ኣብኡ ተሪፎም ጎይታ ተቐቢሎም። ብናይ መን? ብናይ ጳውሎስ ጥበብ። ናይ ጳውሎስ ጥበብ ከ መን እዩ? ኣብ ሮሜ 1:1 ኣነ ባርያ ክርስቶስ፣ ሃሌሉያ፣ ካብ ክርስቶስ ዝተመቐልክዎ ጥበብ ኣለ ኢሉ። ኣሜን። ኣይሰምዕን ኣለኹ ሎማዓንቲ። ስለዚ እግዚኣብሔር ሎማዓንቲ ንዓኻ ዝኸውን ነገር ተራ ኣለዎ ኮይኑ ጥበብ ምምቃል እዩ። ናይ እግዚኣብሔር ጥበብ ኣባኻ ምርኣይ እዩ። ናይ እግዚኣብሔር ጥበብ ከኣ ንክርስቶስ እዩ። ላሻትያ ዲናሞ ሶሪካስ ዳናማኮት። ሓዘን ሎማዓንቲ፣ ሓዘን ሎማዓንቲ፣ ኣሜን። ሓዘን ሎማዓንቲ። ሊቦስ ሰይጣን ኣብ ሕዝቅኤል ምዕራፍ 28 ትሕት ኢሉ ክዛረብ ከሎ እንታይ ኢልዎ? ጥበብ ዝመልአካ ብመልክዕኻ ኻኒ ናካሽ። ከምኡ ሓቂ ኢልዎ? ጥበብ ዝመልአካ። ምክንያቱ መልኣኽ እዩ። መልኣክ እንታይ ዝመልኦ እዩ? ጥበብ ዝመልአካ። ጥበቡ ኣይመንጠሎን። ሓቀይ? ስምዓኒ፣ ሎማዓንቲ የሱስ ጎይታ እዩ። ጥበብ ዝመልአካ ኢልዎ። 28:13 ኢልካ ተንብቦ ትኽእል ኢኻ። ብመልክዕኻ ኻኒ ተዓበኻ ኢልዎ። ነገስታት ክሪኡኻ ኸዓ ጻሕ ኣበልኩኻ ኢልዎ። እንታይ? ጥበብ ዝመልአካ። ስለዚ ኣብ ዘፍጥረት ምዕራፍ 3 ተልካ ኻኒ ምስ ሰይጣንን ዲካቦስ ይብል። ምስ ሰይጣን ሂዋን ክዛረብ ከላ እንታይ ኢላ? ተዛሪባ ምስ ወደእሲ፣ "እታ ፍረ ኻኒ ንምብልዓ ትብህግ፣ ጥበብ ከኣኒ ከም ትህብሲ ረኣየት" ሓቀ ኢሉ። ሰይጣን ኣብ ኣእምሮኣ እንታይ ኣምፂኡ? እንድሕር ደኣ በሊዕኺ ጥበብ ክመልአኪ ኢልዋ። ጥበብ ከኣ ኩሉ ሰብ ከም ደለየ ሰይጣን ይፈልጥ እዩ። ጂሰስ ላካታስ። ሎማዓንቲ ንቁም ነገር ተዘይኮይኑ ንሕማቕ እዝንኻ ሎማዓንቲ ክዕጾ እዩ። ሰብ ብባህሩ ጥበብ የድልዮ እዩ። ኢኖ ሰይጣን ትፈልጡ ዲኹም እንታይ ኢሎ ጎይታሲ? ጎራሓት ከም መን? ከም ተመን ኩኑ። ሓቀይ? ከም መን? ሰይጣን ጎራሕ እዩ። ጥበብ እናምፀ ኣምላኽ ብርሃን እናመሰለ ህያብ ንዘይህበካ ናብ ገደል እትወካ። ስለዚ እታ ዝዓበየት ፈተና ንሂዋን እንታይ ነይራ? ጥበብ እያ። ካብኣ ምስ በልዕሲ እንታይ ኮይና? ጥበብ ክንመልእ ኢና ኢላ። እታ ትብላዕ ፍረሲ እንታይ ኣለዋ? ጥበብ ዝመልኣ እያ ኢላ። ኣምፂኻ በልዓታ ኢሉ። የሱስ ጎይታ እዩ። ኢኖ ውድቀት መፂ ምሽ? ውድቀት መፂ ሓቀ? ስለዚ ጎይታ ክመፅእ ተኮይኑ ጥበብ ኮይኑ ክመፅእ ኣለዎ። ጥበብ ኮይኑ ክመፅእ ክኽእል ኣለዎ። ኤፌሶን 1:8 ከም በልካ ከምዚ ይብል፣ ከምቲ ብኡ ዝመደቦ ስምረቱ፣ ኤፌሶን 1:8ን 10 ብሓንሳብ ኣሎ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠ ነቲ ናይ ምልኣት ዘበናት መጋብነት ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንታን ክትቕለሲ ብኹሉ ጥበብ ብኹሉ ኣእምሮን ነጸጋ እዚ ኣባና እንታይ ገበሮ? ኣውሓዞ። ብምልኣት ኣውሓዞ። ኣየ ጥበብ ኢካቶሶ። ይገርመኒ ነይሩ። ሰይጣን እንድሕር ደኣኒ ብምኽንያት ምብላዕ ገይሩ ጥበብ ወሲዱ፣ ጎይታ ከዓኒ እግዚኣብሔር ኣምላካ ብምኽንያት ጎይታ ጥበብ መለእካ። እንታይ ኢሎ? ጸጋይ ኢልዎ ኣሎ ኣብ ታሕቲ። ብዘሎ ሰማያውን ምድራውን ብምሉእ ስልጣን ኣብ ክርስቶስ ምእንታ እንታይ ክኸውን? ክትቕለል ኢልዎ። ምእንታን ክትቕለልሲ እንታይ ኢሎ? ብምልኣሲ ኣባና ጸጋ ኣንበረልስ፣ ጥበብ ኣንበረልስ ጸጋ ኢልዎ ኣሎ። ኢየሱስ ጎይታ እዩ። ጸጋ ማለት ናጻ ውህበት እዩ። ዘይስርሐሉ እዩ። ዘይድከመሉ እዩ። ከይደኸምና ከይጸዓርና ብምልኣት ኣብ ህይወትና ዝመጸ እንድሕር ኣሎ ኮይኑ ጥበብ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ጽቡቅ ጌርካ ስምዐኒ። ጽቡቅ ጌርካ ስምዐኒ። ብዘይ ጥበብ፣ ብዘይ ጥበብ ወላ ሓንቲ ክግበር ኣይክእልን። ነገርካ እያ ደጊመ። ብዘይ ጥበብ ወላ ሓንቲ ክስራሕ ኣይክእልን እዩ። ብዘይ ጥበብ ወላ ሓንቲ ክስጉም ኣይትኽእልን ኢኻ። ብዘይ ጥበብ ወላ ሓንቲ ሓድሽ ነገር ከተምጽእ ኣይከኣልን፣ ኣይትኽእልን ኢኻ። ስለዚ ጎይታ ብምልኣት ኣባና ዘቐመጦ ነገር ተሎ ጥበብ እዩ። ጥበብ እዩ። ኣሜን ዶ? ጥበብ እዩ። ቀስ ኢለ እየ ክመረካ ደልየ ኣለኹ። ኣሜን። ክትሕዘካ ደለኹ ነገር ስለ ዘሎ እዩ። ኣሜን ዶ? ኣለኻ ዲኻ? ቁሩብ ባህሪ ቅይር ከብል ሕራይ። ምክንያቱ እግዚኣብሔር ሎማዓንቲ ኣብ ውሽጥኻ ቆምጦ ዝደለየ ነገር፣ ዝደለየ ሓሳብ ኣሎ። ኣሜን። ስለዚ ነቲ ሓሳብ ጽቡቅ ገይረ ክማቐለካ እየ ሎማዓንቲ። ስለዚ ኣብ ቅድሚ ጎይታ ንጥበብ ክትቅብል ከለኻ ሌላን ጉሌላን የለን። ኣይሁዳዊ ጽራዊ ዝበሃል የለን። ምሁር ዘይተማሃረ ዝበሃል የለን። ቀይሕ ጸሊም ዝበሃል የለን። ቀጢን ረጒድ ዝበሃል የለን። ብዘይ ወላ ሓደ ምኽንያት ብጸጋ ብኸምኡ ስለ ዝኾነ ብዘይ ምፍላይ ጸጋ ኣብ ሰባት ክመጽእ ጎይታ ገይሩሎ። ኣሜን። ሒዝካ ኣላ ዝሃብ ምሽ ኣፈላላይ የለን። ጸጋ ክትቅበል ከለኻ ሎማዓንቲ ጥበብ ክትቅበልሲ ትኽእል ኢኻ ማለት እዩ። ሎማዓንቲ ጥበብ ክትቅበል ትኽእል ኢኻ፣ ጥራሕ ድሉው ኩን። ኣሜን። ምኽንያቱ ሌላ የለን። ኣብ ሓደ ቃል ከምኡ ኢሎ፣ ኣብ ሓደ ቃል ኣብ ቆሮንጦስ 1:24 ነቲ ጥበብ ክህቦ ከሎሲ ብዘይ ሌላ ኢሎ ንኣይሁዳዊ እውን ንጽራዊ ሲ ብማዕረ እቲ ጥበብ፣ ጥበብ ኣምላኽ እንታይ ኮይኑ ኢሎ? ክርስቶስ ተዋሂብኩም እዩ ኢሎ። ሓዘን ጽቡቅ ጌርካ ተዋሂብኩም ኢሉ ኣሎ። ስለዚ እንድሕር ተዋሂብካ ኣብ ውሽጥኻ ዘሎ ጥበብ ማኒፌስት ክገብር ክኽእል ኣለዎ፣ ክግለጽ ክኽእል ኣለዎ። ስለዚ ሎማዓንቲ ኣምላኽ ምስክረይ ባይ ዲፎልት ኣባኻ ዝግለጽ ጸጋ ብሓይሊ ርኢኻ ትሪኻ ሎማዓንቲ። ዋይ፣ ያ፣ ያ። ሓደ ግዜ ንስቲፋኖስ፣ ማካያካስ ይማጎትዎ፣ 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 ይማጎትዎ። መወዳእታ እንታይ ኢሎም? ነቲ ኣብኡ ነበረ ጥበብ ክማጎትዎ፣ ነቲ ጥበብ ኣብኡ ዝነበረ። ሽዑ ከምኡ ምስ በሉ እንታይ ኢሉ? ገጹ ኣንጸባረቐ። ጂሰስ። ጥበብ ሚንስ ገጽካ ከንጸባርቕ እዩ ዝገብሮ። ኣንታ ኣሜን ንበሎ መዓልቲ። ኢሶቶስ ብጓሂ፣ ብጭንቀት፣ ብሓዘን፣ ብሕማም ካብ ሎማዓንቲ ምምሳና ኣይክኸውን እዩ። ጥበብ ዘለዎ ሰብ ገጹ እዩ ዘንጸባርቕ። ነቲ ኣብኡ ዝነበረ ጥበብ ክማጎትዎ ኣይከኣሉን ኢሉ። ሽዑ ገጹ ኣንጸባረቐ ኢሉ። ሽዑ እዚ ኢሎሞ፣ ዘረባ ሰብ ኣይኮነን ዘርብ ኣሎ። ዘረባ መልኣኽ ኢሎምሲ ሽዑ ናካ ስታይል ሽዑ ሰማያት ተኸፈተ ሞኒ ሻታታት። ጥበብ ንሕመዲ ሰማያት ዝኽፈት። ኣንታ ኣሜን ንበሎ መዓልቲ። ጥበብ ተመጺኡ ሰማያት እዩ ዝኽፈት ብለካ ኣለኹ። ጂሰስ። ሰማያት ተኸፍተ ሞኒ ወዲ ኣምላኽ ኣብ የማን ግርማ ኣቦ ደው ኢሉ ረኣየ። ሽዑ እንታይ ኢሉ? ይርኢ ኣለኹ ኢልዎም። እንታይ ትርኢ ኣለኻ? ኣብ የማን ግርማ ኣቦ ንወዱ ርኢ ኣለኹ። መን ይርእዎ? ጥበብ ይርእዎ። ምክንያቱ ነቲ ኣብኡ ነበረ ጥበብ ክማጎትዎ። ኣንታ ኣሜን፣ ኣንታ ኣሜን። በጌታ በኢየሱስ ሎማዓንቲ ናይ ጥበብ ተኻፋሊ ኩን። ካልኣይ በካ ሎማዓንቲ ናይ ጥበብ እዚ ተኻፋሊ ኩን። በዚ ጥበብ ሎማዓንቲ ምእታውን ምውፃእ ይኹነልካ። እዚ ጥበብ ሎማዓንቲ ኣብ ህይወትካ ይስራሕ። ብዙሓት ሰባት ፌል ዝገብሩ ትፈልጡ ዲኹም? ማይ ሎርድ፣ ኣምላኽ ምስክረይ፣ ሎማዓንቲ ሸውዓተ ዕፅፊ ዝምለስ ነገር ኣሎ። ናይ መን ኣይፈልጥ፣ ሸውዓተ ዕፅፊ ሎማዓንቲ ክምለስ እዩ። ኣምላኽ ዝሃበካን ዘላመደካን ነገር ሎማዓንቲ ሸውዓተ ዕፅፊ ሎማዓንቲ ክምለስ እዩ። ኣነ ነገረካ እየ፣ ቃል ኣምላኽ ክዳሉ ከለኹ እናጸለኹ እየ ዝዳሉ። ንኣምላኽካ ይሓቶ እየ፣ ንምንታይ ሂብካኒ ኣለኻ እየ ዝብሎ። ስለዚ ናይ ብዙሓት ሰባት ሽግር ጥበብ ክጠፍእ ከሎ እሶም ጠፍኡ፣ ጥበብ ክመጽእ ከሎ እሶም ይወጹ። ስለዚ ሎማዓንቲ ኢልኒ፣ ደቀይ ኢልኒ፣ ብጥበብ ሎማዓንቲ ክባርኾም ኢልኒ፣ ሸውዓተ ዕጽፊ ካብ ምርኮም ክምለስ ኢልኒ፣ መሊሶም ክወጹ ክደምቁ እዮም ከ ኢልና። ኣሜን። እስከ ምሳይ ከም ዝበል ናይ እስጢፋኖስ ከብል ዓው ኢልካ ፍሉይ ነገር ኣብኡ ጥበብ ስለ ዝነበረ እዩ። ሎማዓንቲ በጌታ ቤት ይባርኸካ ኣለኹ። ፍሉይ ኮንካ ትወፅእ ምእንታን ጥበብካ ሎማዓንቲ ይገለጽ። ኢታኮስ ኢየሱስ ጎይታ እዩ። ዓንተወይ ክዛረብ ከለኹም፣ እታ ዓንተወይ ዝዛረብክዎ ኣብ ግብረ ሃዋርያት 7:20 ብዛዕባ ሙሴን ፈርዖንን ጥበብን ክዛረብ ዝገበሮ እስጢፋኖስ ጥበብ ስለ ዝፈልጥ እዩ። እንታይ ኢሉ? ሙሴ ብጥበብ እንታይ ዓብዩ? ግብፂ እዩ ዓብዩ ኢሉ። ንዓይ ግን ጥበብ ኣምላኽ ኣብ ውሽጠይ ኣሎ ኢሉ። ነቲ ካብ ኣፈይ ዝወፅእ ቃል ፈጺምኩም ክትማጎትዎ ኣይትኽእሉን ኢኹም ኢልዎም። ሄይ ያሳካታ ኣይሰምዐኒ ኣለኻ የሱስ ጎይታይ። ካብ ሎማዓንቲ ምእታውካ ብጥበብ፣ ምውፃእካ ብጥበብ፣ ዕዮኻ ብጥበብ። ያካሾቲ ላቫንቶሶ ቪናስ ሽግር እንዲ ድምፂ ኣምላኽ ዝሰምዕ ሰብ ሽግር እዩ። ኣምላኽ ምስክረይ ሎማዓንቲ ይብለኒ ኣሎ እግዚኣብሔር። ከሳግሮም እየ ንደቂ የብለን። ኣሜን። መን እዩ ክሳገር ሎማዓንቲ ኣይፈልጥን። ሎማዓንቲ ናይ ምስጋር መዓልቲ። ኣሜን። ፕሮሳሽ ክስምዓካ እዩ። ኣሜን። ኣንታ ተዳሊኻ ኣለኻ ሎማዓንቲ ክስምዓካ እዩ። ኣንታ ንምስጋር ተዳሊኻ ሎማዓንቲ ክስምዓካ እዩ። ኣንታ ክሳገር ኢልካ መጻኻ ሎማዓንቲ ክስምዓካ እዩ። ቺስ ሞኮሲ። ውይ። የሱስ ተወሊዱ። የሱስ ተወሊዱ። ክውለድ ከሎ ከም ሰብ እዩ ተወሊዱ። ከም ሰብ። እቲ ኣጠናንሳ ከም ፍሉይ እዩ። ኣወላልዳ ግን ከም ሰብ እዩ ተወሊዱ። ሓቂ ድዩ? ከም ሰብ ተወሊዱ። ምስ ተወለደ፣ ራካሲያስ፣ ዝኾነ ሰብ ዲፋይን ክገብሮ ኣይክእልን ጎይታ። ዝኾነ ሰብ ክገልጾ ኣይክእልን። ክትገልጾ ተኾንካ ጥበብ ኣምላኽ ኣብ ልዕሌኻ ክመጽእ ክኽእል ኣለዎ። ኣንታ ኣሜን። ኣይ፣ ኣይተረደእካን ዘሎ። ኣይተረደእካን ዘሎ። ኣይተረደእካን ዘሎ። እንድሕር ንጎይታ ናይ ኣምላኽ ሰብ ምዃኑ፣ ኣምላኽ ምዃኑ፣ ፈጣሪ ምዃኑ፣ ክስገደሉ ይግባእ ምዃኑ እንድሕር ተረዲእካ፣ ኣብ ልዕሌኻ ጥበብ ኣምላኽ ክመጽእ ክኽእል ኣለዎ። ያ፣ ያ፣ ያ። በበይንና ኢና ዘለና ኮይና። ከምጸካ እየ ሎማዓንቲ፣ ኣሜን። ከምጸካ እየ ሎማዓንቲ። ምኽንያቱ ጎይታ ምስ ተወለደ፣ እቲ መንፈስ ናበይ ከይዱ? ናበይ ከይዱ? ናብቶም ሰብ ጥበብ። ሃያስ ጎይታ እስከ በል። ናበይ ከይዱ ጎይታ? ናብቶም ሰብ ጥበብ እዩ ከይዱ። ናብ ኖርማል ኣይከይድን ጎይታ። ምኽንያቱ ብኖርማል ጎይታ ክትፈልጦ ኣይትኽእልን ኢኻ። ስለዚ እቲ መንፈስ ናበይ ከይዱ? ናብቶም ሰብ ጥበብ። ኣንታ ኣሜን። ሎሚ እስከ በል። ናባይ ኩሉ ክመጽእ እዩ። ምኽንያቱ ጥበብ ኣባይ ኣሎ። You know, how come? How come? How come? ኣይ፣ ኣነ እንዳተገረምኩ እየ ዝምር፣ እንዳተገረምኩ እየ ዝጽሕፍ፣ እንዳተገረምኩ እየ ምስ ኣምላኽ ዝጽሊ። ኣሜን። How come ኢለ። መዓት ሰብ እንዳሃለወ ከሎ፣ ዓሌት እንዳሃለወ፣ ኣቐሺ እንዳሃለወ፣ ካህናት እንዳሃለዉ፣ ፈሪሳውያን እንዳሃለዉ፣ ሰዱቃውያን እንዳሃለዉስ፣ እቲ መንፈስ ማካሳካስ ኢሉስ፣ ዳና ማንዳስ ናበይ ከይዱ መሲልካ? ናብ ምብራቕ ከይዱ። ናብ ምብራቕ ከይዱ ሲ፣ ኣብኡ ሲ ጓሶት ርእዩ። እቶም ጓሶት ተራእዮም ሲ፣ ጥበብ ዝመልኦም ሰባት። ኣንታ ኣሜን ዶ በል፣ ዓው ኢልካ ሎማዓንቲ። ዓው ኢልካ ኣሜን ዶ በል ሎማዓንቲ። ዓው ኢልካ ኣሜን ዶ በል ሎማዓንቲ። ምኽንያቱ ኣሜን እንዳበልካ ከለኻስ ገለ ነገር ኢምፓክት ትኸውን ኢኻ ሎማዓንቲ። ጂሰስ፣ ጂሰስ። ከይዶም ሲ እንታይ ኢሎም? ወዲ ኣምላኽ ሲ፣ ወዲ ኣምላኽ የሱስ ዝበሃል ሲ ኣበይ ክውለድ እዩ? ኣብ ቤትልሄም ክውለድ እዩ እሞኒ፣ ናብ ምዕራብ ገጽኩም ኪዱ ኢልዎም። ሰብ ጥበብ ስለ ዝኾኑ፣ ከመይ ገለ ይብሉን እዮም። ቧ! ጣዕ ጣዕ ኣቢሎም ሲ ጥበብ ሲ እንታይ ይብሎም? ኪዱ ኢሎም። ኣሜን። ኮኔክት ግበሩ፣ ርኸብዎ፣ ስገዱሉ፣ ወረ ኣቑሪ ኢሎም። ኣሜን። ቺና ሎሚ ክትወጽእ ደሊኻ ኣለኻ? ጥበብ ጥራሕ እዩ ዘድልየካ። ሎሚ ክትግለጽ ደሊኻ ኣለኺ? ጥበብ ጥራሕ እዩ ጎዲልክ ዘሎ። ኣሜን። ከም ናይ ኣምላኽ ሰብ ዘመን ትጽበ ዘለኻ። ሎማዓንቲ ዘመንካ እዩ። ሎማዓንቲ ግዜኻ እዩ። ኣሜን። ጥበበኛ ሰብ ኮንካ ሎማዓንቲ ብሓይሊ ትወጽእ ኢኻ ብለካ ኣሎ። ኣንታ ዓው ኢልካ እንዳ ኣሜን በል ሎማዓንቲ። ሎሚ እስከ በል። መዓልተይ እስከ በል። ብሓይሊ እስከ በል። ክግለጽ እየ። ክወጽእ እየ። ክኸይድ እየ። ኣይክተሓዝን እየ ኢኻ። ማካሽ። ሰብ ጥበብ ማካሽ። ተጋግዮም ሲ ናበይ ከይዶም? ናብ ቤት ንጉስ ከይዶም። እንታይ ኮይኖም? ተጋግዮም። ምክንያቱ እቲ ናይ መወዳእታ ናቶም ፍልጠት ኣብ ቤት ንጉስ ክውለድ ጥራሕ ኢሎም ሓሲቦም። ናብ ቤት ንጉስ ከይዶም ሲ፣ ንጉስ ዳ ኣበይ ኣሎ ዳ? እቲ ወዲ ንጉስ ዳ ኣበይ ኣሎ? ኣብዚ ድገለን። ሰንቢዱ፣ ሳፕራይዝ ኮይኑ። ንጉስ ከኣ ሳፕራይዝ ኮይኑ፣ ሓቀይ? ንጉስ ገለ እወ። ሽዑ ንስኸ ንመን ጽውዕ? ንመን ጽውዕ? ንሰብ ጥበብ ይጽውዕ። ሃሌሉያ። ንሰብ ጥበብ ጸዊዑ ሲ፣ ጎይታ ሲ ኣበይ ዝውለድ እስከ ንገሩኒ ኢልዎም። ኣብ ቤትልሄም ናይ ይሁዳ። መን? ሰብ ጥበብ። ኣታ ኣሜን ሎማዓንቲ። I prophesy። ክብርኻ ሎማዓንቲ ደሊኻ ክትረኽቦ ኢኻ። ጽቡቕካ ሎማዓንቲ ደሊኻ ክትረኽቦ ኢኻ። ሰናይካ ሎማዓንቲ ደሊኻ ክትረኽቦ ኢኻ። ምኽንያቱ ብጥበብ ንሕዳ ተደሊ ነገራት ዝርከብ ኮይኑ፣ ሎማዓንቲ ጉዳይካ ሰዓበ፣ ተሸፈነ። ግዜ ዝበልዐ ሎማዓንቲ ኣምላኽ ምስክረይ ጥበብ ሒዝካ ሎማዓንቲ ክኸይድ እዩ። ሰብ በዓል ጥበብ ኣይጋገይን። ኣሜን። ሰብ ጥበብ ኣኪቡ ሲ ኣበይ ዝበለ ብጣዕሚ ኣቢሎም ሲ፣ ኣብ ቤትልሄም ናይ ይሁዳ ኣብ መብልዒ ማል ኣብኡ እዩ ዝውለድ። ማካታ ሻካሳካስ ሪቫናማስ። ስለዚ እግዚኣብሔር ኣምላኽ ብወዱ ብየሱስ ክርስቶስ ገይሩ ኣባና ክግለጽ ዘልዮ ጥበብ እዩ። ኣሜን ዶ በልና ዓው ኢልካ። ኣታ ዓው ኢልካ ኣሜን በል። ያዕቆብ ክዛረብ ከሎ ብዛዕባ እዚ ያዕቆብ ትፈልጦ ዲኹም? ያዕቆብ ዝበሃል ጸሓፊ። ያዕቆብ ትፈልጦ? ሓው መን እዩ? ሓው የሱስ ሓቀይ ምሽ? ያ፣ ብዛዕባ ጥበብ ጽቡቅ ገይሩ ዝርድኦ። እንታይ ኢሉ? ሓደ እኮ ካብኻትኩም ሲ ኢሉ፣ ጥበብ እንተጎደሎ ሲ፣ ነቲ ከይስተሓፈረ ዝህብ ኣምላኽ ይለምኖ። ኣንታ ኣሜን ዶ በል ሎማዓንቲ። ኣምላኽ ምስክረይ፣ ጥበብ የብለይን፣ በይነይ ኮይነ፣ ካበይ ከምጽኦ እየ ዝብል ሰብ ሎማዓንቲ። ብጸሎት እንድሕር ጥበብ ይወሃብ ኮይኑ፣ በኢየሱስ። ስም፣ በኢየሱስ ስም። መፍትሒ ዘለዎ ኣምላኽ ኢና ነምልኽ። ነቲ ጎንኻ ዘሎ ኣምላኽና በሎ። ምስ መፍትሒ እዩ ዝነገረካ በሎ። ጥበብ ኢሉሲ ከመይ ገይሩ ክመጽእ ይብለካሲ ጸሊ ይብል። ነቲ ከይስተሓፈረ ብልግሲ ዝህብ ኣምላኽ ሎሚ ሎሚ ጥበብ ክበካ እዩ። Are ready today? ድሉው ዲኻ ሎማዓንቲ? በኢየሱስ ስም፣ በኢየሱስ ስም፣ በኢየሱስ ስም። ያሳካ ይግረም ኣነ በዚ ኣምላኽ እዚ፣ በዚ ኣምላኽ እዚ ይድና በቃ። ጥበብ ምስ በልካሲ በየን ክመጽእ ከመይ ክገብር ምስ በልካሲ ነቲ ከይስተሓፈረ ብምልኣት ብልግሲ ዝህብ ኣምላካስ ሎሚ ሎሚ ጥበብ ክበካ ይብለካ። ሾርት ሓጺር ነገር ምሽ ሓጺር ነገር ሓጻር ነገር ሓቀይ ካብ ሎማዓንቲ ኣምላኽ ምስክረይ ናብ መሰዊእኻ ክትኣቱ ኢኻ። ጥበብ መሊእኻ ሎማዓንቲ ትወጽእ ኢኻ። ነቲ ከይስተሓፈረ ብልግሲ ማካሳካሽ ከይስተሓፈረ ብልግሲ ዝህብ ኣምላክ በል ብልግሲ በቃ። ደጊመ ነረካ እየ ክደግመልካ እየ። ካባኻትኩም ሲ ኣብ ወዱ ሲ ባኒ ተለመኖስ መን እዮም ዝዋሕቀ ኢሉ ዓሳ ተለመኖስ መን እዮም ቅድሚ ዝቦ። እስኹም እኳ ክፉኣት ክንስኹም ስ ንደቅኹም ጽቡቕ ህያብ ምሃብ ካብ ፈለጥኩም እቲ ናይ ሰማይ ኣቦኹም ግና ንዝልምንዎ ክንደይ ኣብዚሑ። እንታይ ትብል ኣለኻ ተልካኒ ሎማዓንቲ ተዳለው ጥራሕ ደኣ እምበር ናይ ጥበብ ተኻፋሊ ክትኸውን ኢኻ። ኣይሰምዓካን ዘለኹም። ሎሚ እስከ በል ጥበብ ሒዘ ክወጽእ እየ እስከ በል። ሻታ ኢና ካንቶስ ሳራትያ። ኦ ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። የሱስ ኣሎ። ኣሜን። ጽቡቅ ስማዕልን ሰገር። ኣሜን። ክብሪ ንኣምላኽ ይኹን። ስለዚ ከይስተሓፈረ ዝህብ ኣምላኽ። ኣሜን። የሱስ ጎይታ እዩ። ርእሲ እምበር ጭራ ኣይትኸውን ኢኻ። ደጊመ ክነግረካ ኣሎ። ኣሜን። ተደላይ እምበር ደላይ ኣይትኸውን ኢኻ። ወሃቢ እምበር ተዋሃቢ ትኸውን ኢኻ። ኣለቃሒ እምበር ተለቃሒ ትኸውን ኢኻ። ቢኮዝ ናይ ጥበብ ሶርስ ከምኡ እዩ ዝገብር። ጥበበኛ ሰብ ተደላይ እዩ ኩሉ ግዜ። ኣርጊጸ ክነግረካ እየ ሎማዓንቲ። ኣርጊጸስ ክነግረካ እየ ሎማዓንቲ። ምክንያቱ ብምልኣት ጥበብ ሎማዓንቲ ኣብ ህይወትካ ክገዝእ ክኽእል ኣለዎ። ንገርመኩም ሲ መንፈስ ጥበብ እዩ። ኣብ ኤፌሶን 1:7 ክዛረብ ከሎ ሲ ነቲ ቃል ሓቂ ምስ ሰምዕኹሞ ብኡ ከዓኒ ምስ ኣመንኩም ሲ ብህያው መንፈስ ቅዱስ ተሓተምኩም። እዚ ከዓኒ ርስቲ ናይቲ ዝመጽእ መንፈሳዊ ናይ መንግስቲ ኣምላኽ ሓቂ ኣሎ። ስለዚ ኣባኻ እኮ መንፈስ ቅዱስ ኦረዲ ተሓቲሙ እዩ። ስለዚ እሱ ኸዓ ጥበብ እዩ። እንድሕር ኢልናዮ ሎማዓንቲ ጥበብ ብሓይሊ ክወጽእ ክኽእል ኣለዎ። ማይ ሎርድ። ድሉው ኢኻ ምሽ? ድሉው ዲኻ? ሎማዓንቲ ክስበር ኣሎ ክንሰብሮ ኢና። ኣሜን። ዓጋቲ ዓጻዊ ሎማዓንቲ ክውቃዕ እዩ። ክልተ ነገር ክጽልየ ድሓር። ሓደ ሎማዓንቲ ሓሚምካ ዝመጻኻ ምስ ጥዕናኻ ክትወጽእ። ኣምላኽ ምስክረይ። ካልኣይ ፋይናንሳዊ ነገር ሎማዓንቲ ክንከፍቶ ኢና። ሳልሳይ ከኣ ጥበብካ ብምልኣት ኣብ ህይወትካ ክገዝእ እዩ። ኣሜን። ስለዚ ነቲ ብልግሲ ዝህብ ኣምላኽ ሲ ለምንዎ እሞ ንሱ ከዓኒ ብምልኣት ኣብ ህይወትካ ዘምጽኦ በረኸት ስለ ዝፈልጠ ያዕቆብ ማለት እዩ። ስለዚ ኣብ ማቴዎስ 2:1 2 ብሓሳብ ኣለዋ ብዛዕባ ናይ ክራይስት ኣተዓባብያ ኣብኡ ዛረብ። ክርስቶስ ክዓቢ ከሎ ሲ ከመይ ኢለ ዓቢ? ኣንተ ኢለኩም እያ ኣወላልዱ ኖርማል እዩ ነይሩ። ደሓር ክንሪኦ ኢና። ኣሜን። ኣወላልዱ ኖርማል እዩ ነይሩ። ግን ኣተዓባብዩ ግን ኖርማል ኣይኮነን ነይሩ። ኣብ 1:2 እንታይ ዝብል ክርስቶስ ከኣ ኢሉ ብጸጋ ብጥበብ ብቁመት እንታይ ገበረ? ዓበየ ዝብል ብምንታይ? ብጸጋ ብቁመት ብጥበብ እንታይ ገበረ? ስለዚ እቲ ጥበብ ዝብል መንነት ናይ ክርስቶስ እዩ። እቲ ጥበብ ኣብ ዝኸዶ ከይዱ ማንም ክማጎቶ ዘይክእል ሓይሊ ይህቦ ነይሩ። ወሪኻ ስጋብ ወሰን ምድሪ ከይድ ገይርዎ። ኣየን እቲ ዊዝዶም እቲ ጥበብ። ጂሰስ። እንታይ ብለካ ኣሎ ምስሊካ? መጺኻ ኣለኻ ሎማዓንቲ ኣብዚ ክትመጽእ ከለኻ ኖርማል ኢኻ መጺኻ ኣለኻ። ትወጽእ ግን ኖርማል ኣይትወጽእን ኢኻ። ናይዚ ጥበብ ምዕባይ ኣብ ህይወትካ ሎማዓንቲ ክረአ እዩ። ምክንያቱ ክርስቶስ የሱስ ክርእይዎ ከለዉ ከም ኖርማል ርእይዎ ነይሮም። ክዓቢ ከሎ ብምንታይ ዓብዩ? ብጥበብ ዓብዩ። ሶ ኣብ ማርቆስ ምዕራፍ 6 ወይ ኣብ ማቴዎስ 13 ሓደ ቃል ኣሎ። ጎይታ ኣብቲ ዝዓበየሉ ከተማ ከይዱ ተኣምራት ገብር ምስ ረኣይዎ እንታይ ኢሎሞ? እዚ ጥበብ ደኣኒ ካበይ እዩ? ኣየናይ? እዚ ጥበብ ደኣኒ ካበይ እዩ ኣምጺዎ? እዚ ሲ የሱስ ወዲ ጸራቢ ዕንጨይቲ፣ ኣዲኡ ኸኣ ማርያም፣ ኣሕዋቱ ይሁዳ፣ ያዕቆብ፣ ሰይሞን፣ ኣዋልድ ኣሕዋቱ ኸማስ ምሳና ዶ የለውን? ካበይ እዩ ኣምጺዎ ጥበብ ኢሎም። ምኽንያቱ ኣተዓባብዩ ብጥበብ ስለ ዝነበረ። ሓንቲ ኣሜን ዶ? ዕዉራት ይርእዩ ብጥበብ፣ ጸማማት እዝኖም ይኽፈት ብጥበብ፣ ሓናኽስ ይዘሉ ብጥበብ። ስለዚ ነቲ ዝዓበየሉ ኤርያ ንፍትሒ ኮይኑ ይወፅእ። እሶም ግን ተገሪሞም፣ እዚ ወዲ ጸራቢ ዕንጨይቲ፣ which means ዕንጨይቲ እናጸረበ እዩ ዓብዩ። ካበይ ደኣ ኣምጺዎ እዚ ጥበብ እዚ ተባሂሎም። I prophesy ሕጂ እንቤልካ ኣለኹ። እዚ ትንቢት እዚ ንዓይ ዝብል ዓው ኢሉ ኣሜን ክብል እዩ። ሎሚ ሰብ ዘይፈልጦ ተኣምራት ካባኻ ክወጽእ እዩ። ሓይሊ ሰብ ዘይፈልጦ ሎማዓንቲ ካባኻ ክወጽእ እዩ። ክብሪ ሰብ ዘይፈልጦ ሎማዓንቲ ካባኻ ክወጽእ እዩ። ከይስንብድ ሎማዓንቲ ኣሜን። ከይስንብድ። ምክንያቱ ይብለካ ኣለኹ እኮ እቶም ሰባት ብምሉኦም እዮም ሰንቢዶም። ምክንያቱ ቅድሚ ሕጂ ኣብ ክርስቶስ ዘይነበረን ዘይተራእየን ሓይሊ ምስ ረኣዩ ካበይ ደኣ ኣምጺእዎ? Where are you from? ካበይ መጺኡ እዚ ሓይሊ እዚ? የሱስ ጎይታ እዩ። ሎማዓንቲ ካበይ መጺእ ነርካ? ካብ ጎይታ ትቕበሎ ጥበብ ኣሎ። ኣሜን። ጥበብ እዩ ዝሰርሕ እብለካ ኣለኹ። ቅብኣት ኣይኮነን ዝሰርሕ። ቅብኣት ውዳእ እኳ እዩ። ፈልጡ ዲኹም ቅብኣት ውዳእ? ትኸይድ እሞ ትደክም፣ ትሕለል፣ ትገድፎ። ጥበብ ግን ኣይውዳእን እዩ። መመሊሱ እዩ ሓይሊ ድበካ። መመሊስካ ኢኻ ትበልሕ። መመሊስካ ኢኻ ትግረም። ኣሜን። የሱስ ጎይታ እዩ። Praise God። ኣነ ርእየ ኣለኹ ሎማዓንቲ። ተሓሊልኪ ትመጽኺ ሰብ ኣለኺ። ተሓሊልኪ ወዲእኺ ትመጽኺ ሰብ ኣለኺ። እግዚኣብሔር ካብ ሎማዓንቲ ሓይሊ ክበኪ ከሎ ርእየ ኣለኹ ኣብዚ ጉባኤ። ኣሜን። ካብዚ ጉባኤ እዚ ሓይሊ ተቐቢልኪ ሎማዓንቲ ምውጻእ ክኾነልኪ። ብምልኣት ከማን ብጎደሎ ዘይኮነ። ኣሜን። ስለዚ ጎይታ ጥበብ ከም ዘለዎ ይፈልጥ እዩ። ብጥበብ ከም ዝዓበየ ይፈልጥ እዩ። ኩሉ ዝሰርሖ ስራሕ ከዓኒ ካብ ጥበብ ምዃኑ ይርድኦ እዩ። ኣሜን። ኣሜን፣ ኣሜን። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ሓንቲ መዓልቲ ጎይታ ኩሎም ተኣኪቦም ከሎ ሓደ ቃል ተዛሪቡ። ንግስቲ ኣዜብ ኢሉ፣ ሓቀይ ምሽ? ጥበብ ሰሎሞን ክሰምዕሲ ካብ ርሑቕ ሃገር ናብ የሩሳሌም ከይዳ ኢሎም። ንግስቲ ኣዜብ ግን ምስ ወለዶ እዚ እንታይ ኮን እያ? ክትኩነን እያ ኢልዎም። ሽዑ ኣልግብ ኣቢሉሲ ካብ ሰሎሞን ዝዓቢ ኣታ ዓው ኢልካ እንዶ። ኖርማል ናይ በቃ፣ ናይ ዘረባ ከሎሲ ብዛዕባ፣ ምክንያቱ ጎይታ እንድሕር ነገር ደሊካ፣ ብነገርካ በቲ ንስኻ ትጽበዮ ዘለኻ ነገር ይመጸካ። ኣሜን። ከምኡ ዘብስ ኣይነበሮም፣ ግን ሓደ ነገር ገለጽ ዘልዩ ኣለዉ። እንታይ ኢልዎም? ንግስቲ ኣዜብሲ ንግስቲ እያ፣ he's the king። ሓደ ንጉስ ክኸውን ዘለዎ ከዓኒ ጥበብ ዘለዎ እዩ። ኣብ ንግስነት ኖርማል ሰብ ኣይመጽን እዩ። ኣብ ንግስነት ኖርማል ሰብ ንጉስ ክኸውን ኣይክእልን እዩ። ጥበብ ዝመልኣ ሰብ እያ። ሓንቲ መዓልቲ ግን ወረ ናይ ሰሎሙን ምስ ሰምዐት ካብ ርሑቕ ሃገር ናብ የሩሳሌም ጥበብ ሰሎሙን ክሰምዕ ጥራሕ እያ መጺኣ። ኣንታ ኣሜን ዶ? ኣይገርመኩም እንዲ? ካብ ጥበብ ጥበብ ኣሎ ማለት እዩ። ካብ ክብርስ ክብሪ ኣሎ ማለት እዩ። ሕልፍ ዝበለ ነገርስ ኣሎ ማለት እዩ። ስለዚ ሕልፍ ዝበለ ነገር ክትርእይሲ ካብ ርሑቕ ሃገር ካብ ኢትዮጵያ ሓቀይ ናብ የሩሳሌም እያ ከይዳ። እንታይ ኢልዋ? እሳ ኢልዎም፣ ምስ ዝወለደታ ኮና ክትኩነን እያ ኢልዎም። ወዲ ሓቀ ናታ ሰሎሙን ኢሉ ሽዑ። ካብ ሰሎሙን ዝዓቢ? My Lord። ብስጋ ስለ ሰምዕ እንደለኻ ይርደከን ኣሎ። ብመንፈስ ይቕይር ኣሎ ሎማዓንቲ ብጌታ የሱስ። ካብ ሰሎሙን ዝዓቢ ምሳኻ ኣሎ። ካብ ሰሎሙን ዝዓቢ ተምልኾ ኣምላኽ እዩ። ካብ ሰሎሙን ተምልኾ ኣምላኸይ ትብሎ የሱስ። ካብ ሰሎሙን ዝዓቢ ንጉሰይ ትብሎ ንሱ እዩ። ኢኮትሮባሳ። ሰሎሙን ብዙሕ ነገር ርእዩ፣ ብዙሕ ነገር ሰሪሑ እዩ፣ ብዙሕ ነገር ተኣምራት ገይሩ እዩ። እንታይ ኢልዎም? ካብ ሰሎሙን ዝዓቢ። ኢቪን ደጊመ ነርካ ኣለኹ። ጥበብ እንድሕር ደሊኻ ካብ ሰሎሙን ዝዓቢ ተምልኾ ኣምላኽ እዩ። ክራይስት ካብ ሰሎሙን ይዓቢ። ንገርመኩም፣ ሰብ ኣይኮነን መስኪሩሉ፣ ባዕሉ እዩ ከምኡ ኢሉ። ካብ ሰሎሙን ዝዓቢ ኣብ ማእከልኩም ኣሎ። ንስኻትኩም ሰሎሙን ዓቢ ኢኹም ትብልዎ። ንስኹም ብዛዕባ ሰሎሙን ትድነቑ ኢኹም። ብዛዕባ ሰሎሙን ክዛረቡ ከለዉ መጽሓፍቲ ኣማን ኣየኽለኩምን እዩ። ግን ካብ ሰሎሙን ዝዓቢ እንታይ ማለት እዩ? ነረኩም ዶኒ? የዕንትኹም ይከፈት ብሎም ኣሎ። የዕንትኹም ይከፈት፣ ጥበብ ምሳኹም ኣላ። ክራይስት ባዕሉ ዊዝዶም እዩ፣ ጥበብ እዩ ባዕሉ። ስለዚ ብዛዕባ ሰሎሞን ዘይኮነ ብዛዕባ ክርስቶስ፣ ክርስቶስ ባዕሉ ሰብ ክዛረብ ደልዩ ኣሎ ማለት እዩ። ኣንታ ኣሜን እንደበለሉ ማለት እዩ። ሎሚ የሱስ ብጸውዓኻዮ መጠን ጥበብካ ክግለጽ እዩ። ኣንታ ዓው ኢልካ ኣሜን በል። ኣነ እስከ በል ክርስቶስ ክብል እየ። ጥበብ ከኣ እስከ በል ኣባይ ክትዓቢ እያ። የሱስ ኢለ ሓይለይ ተሓዲሱ። ኣሜን። You know፣ የሱስ ኢልካስ ሓይሊ ኣይሕደስ። ቢኮዝ ጥበብ እዩ ዝመጽእ ኣባኻ። ኣሜን። የሱስ ኢልካስ ገለ ይኽፈት፣ ጥበብ ኣባኻ ይመጽእ። ብዕሽነት ዝመስል ወንጌል ዝሰማዕካዮ ሲ ኣብ ህይወትካ ዝመፀስ ርእሲ ይገብረካ። ኣይገርመኩም? ያ ጥበብ እኮ እዩ። ጥበብ፣ ጥበብ። ነረኩም እያ። እንድሕር እመኑ ኣይትእመኑ ነረኩም እያ። እመኑሉ ኣይትእመኑሉስ ነረኩም እያ። ጥበብ ነረኩም እያ። ኣሜን። ጎይታ ሲ እንታይ ኢሉ? ሃዋርያ ጳውሎስ ዛብ ከሎ ሲ ማራካስ ብዛዕባ ሚልክያስ ዘሎ ክዛረብ ከሎ ሃዋርያ ጳውሎስ ሲ ኣብ ሚልክያስ ዘሎ ሲ ኣምፂኡ ኣሎ። እስኻትኩም ኢሉ ሓቀይ ሰልዲ ሲ ናብ ቤት ኣምላኽ ኣምፂኡ ኢሉ። ኣምላክ ከዓኒ ሰማያት ከፊቱ ዘይባርኽኩም ሲ ሽዑ ትርኢ ኢሉ። ሃዋርያ ጳውሎስ ከዓ ብፍታው ዝህብ ሲ ኣምላክ ከምኡ እዩ ዘሊ ሓቀይ ኢሉ። ጥበብ ዲ ሓቀይ እዚ? ንገርመኩም። ናካሽ። ካብ ሎማዓንቲ በረኸትካ ክነረካ፣ ኣሜን። ናትካ በረኸት ክነረካ። ሰብ ፅዒሩ እዩ ዝባረኽ ዝመስሎ። ክንደይ ግዜ ዘዛሪበ ኣለኹም። ሰብ ገንዘቡ ኢንቨስት ገይሩ እዩ ዝባረኽ ዝመስሎ። ኖ፣ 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 ኖ። ንኣምላኽ ቀዳማይ ይግበሮ። ሕጂ ኣነ ነዚ ማሕበር ኣኩም ልካ ኣለኹ፣ ነዚ ማሕበር ግደፎ። ንኣምላኽ ቀዳማይ ይግበሮ። ጥበብ ማለት እሱ ማለት እዩ። ጥበብ ማለት ሲ እንታይ ክትገብር ኣለካ ምስ ፈለጥካ፣ እትገብሮ ምስ ገበርካ እግዚኣብሔር ሓሊፉ ክሰርሕ ከሎ ኢኻ ትርኢ። ኣምላኽ ፍታው ወሃቢ እዩ ዝደሊ፣ ሓቂ ኢሉ። እንታይ ማለት እዩ? ኣምላኽ ክትህብ ምስ ረኣየካ፣ ኣነ ብዛዕባ እዚ ነገር እዚ ኣምላኽ ሓቲተ ጽቡቅ ገይረ። ትፈልጡ ዲኹም? ስምዑን ጽቡቅ ጌርኩም። ምክንያቱ ሎማዓንቲ ሓደ መርገም ሴር ናብ በረኸት ምእታው ክኸውን ስለ ዘለዎ። ጥበብ እዩ፣ ኣሜን። ምድሪ ትባረኽ ብጥበብ እያ። ማሕበር ትባረኽ ብጥበብ እያ። ሰብ ዝባረኻ ብጥበብ እዩ። ንምንታይ እዮም እዞም ኣዕራብ ሪኢኹሞም ኣሎ ዶ? ኣዕራብ ሪኢኹሞም? ብሩኻት ድዮም ሓቀይ? ዝሃብቶም ወይም ኣሎ ሕጂ? እንታይ እዩ እቲ ምንጪ ኢለዮም? እንታይ እዩ እቲ ምንጪ? Why it is? ምሽ እቲ ሪዝን ክትፈልጦ ኣለካ። ማሕበር ኣምላኽ ኣብ ድኽነት ትኣቱ። ህዝቢ ኣምላኽ ኣብ ድኽነት ይኣቱ። ንምንታይ እዩ ኢለ ዛሪበ። ሽዑ እዚኣ ምስ ዛረብኮ ሓደ ጽሑፍ እዩ ምጽሕፍ ነይረ። ነጊረኩም ኢኻ፣ ምሂረኩም ኢኻ ሓደ ግዜ። ሰብ መንግስቲ ኣምላኽ ክኣቱ ኮይኑ እንታይ ክኾን ኣሎ? እንታይ ክኾን ኣሎ? ክኣምን ኣሎ፣ ሓቀይ? ክኣምን ኣሎ። ዕድሚኡ ነዊሕ ተኮይኑ ኸኒ? ኣቡን ኣዲኡን ከኽብር ኣሎ። ክባረኽ ተኮይኑ ኸኒ? ክህብ ክኽእል ኣሎ። ስለዚ እሶም ይህቡ ኣለዉ፣ ይባርኾም ኣለኹ ኢልኒ። ዋይ፣ because እሶም ኢልኒ፣ መንግስቲ ኣምላኽ ኣይኣትዉን እዮም። ኣብ ምድሪ ከለዉ ግን ዝሃቡኒ ይህቦም ኣለኹ ኢልኒ። ኣብዚ ጉባኤ ሰብ የለን ሎማዓንቲ። ስለዚ ኢለካ ኣለኹ፣ ኣምላኽ ምስክረይ፣ እንድሕር ደኣ ክትባረኽ ድሊኻ፣ ምንጪ በረኸት ጸሎት ኣይኮነን። ጸሊኻ ኣይትባረኽን ኢኻ፣ በኺኻ ኣይትባረኽን ኢኻ፣ ነቢዕካ ኣይትባረኽን ኢኻ፣ ድላይካ ግበር ኣይትባረኽን ኢኻ፣ ሃብ ክትባረኽ። ጥበብ በኢየሱስ ሎማዓንቲ ኮይኑልካ። ሎማዓንቲ ኮይኑልካ። ወላ ምሃብ ኣይትፍተው፣ ሎማዓንቲ ኣምላኽ ምስክረይ፣ እግዚኣብሔር እንድሕር ደኣ ብበረኸት ክባርኸካ ደሊኻ፣ ናይ ጥበብ ምልክት ምሃብ እዩ። ምሃብ ካብ ሎማዓንቲ ከይትጅምር ኢኻ፣ ኣሜን። ሓደ ግዜ ንሓደ ወደይ ነገርኩም እዩ፣ ምሽ? ተኸኽ ኣቢልና በቃ ይሰርሕ፣ በዚ ይመጽእ፣ በዛ ጠፍእ። ሕጂ መዓልታዊ ጸሎት ኮይኑ። መዓት ገንዘብ መጽእ እሞ በየን ጠፊኡ፣ በየን ጠፍእስ ኣይፈልጥን። ድሕሪኡ ንዓስ ከይልዮ፣ እንታይ ኢኻ ኾንካ ኢልዮ። ሰልዲ ይመጽእ መዓት ገንዘብ እሞ በየን ይጠፍእ ኣሎ ገለ። ካብቲ ዝመጸካ እንታይ ትገብር ኢልዮ። ወላ ሓንቲ ኢልኒ። ንቤተ ኣምላኽ ሃብሞኒ፣ ሽዑ ኣምላኽ እንታይ ገብር ትርኢ ኢኻ ኢልዮ። ናይ ኣምላኽ ሰብ ሃብሞኒ፣ እንታይ ክኾኑ ሽዑ ትርኢ ኢኻ ኢልዮ። ኣምላኽ ምስክር የብለኩም ዘለኹ። ሽዑ መጺኡ ቁሩብ ሰልዲ እዚኤን እህብ ኣለኹ ኢልኒ። ንዓይ መጺኡ እንታይ ክረዱ ኣነ። ንዓይ ኣይትሃበኒ ኢልዮ። ንኣምላኽ ሃቦሞ፣ ንኣምላኽ እንታይ ገብር ትርኢ ኢኻ። ንኣምላኽ፣ ምስ ኣምላኽ ጉዳይካ ኢልዮ። ሂቡሲ ኣብ 10 መዓልቲ 450,000 ናቕፋ ዝኸስበሉ መኽሰብ ናብኡ መጺኡ። በታ 450,000 ሕጂ ኣብ ዝለዓለ ደረጃ በጺሑ ኣሎ ማለት እዩ። ኣምላኽ ምስክረይ፣ ኣምላኽ ኣብቲ ጉባኤ ኣሎ፣ ኣብ ቅድሚ ኣምላኽ እየ ዝዛረብ ዘለኹ። ስለዚ ሰብ እንድሕር ደኣ ክባረኽ ኮይኑ ዝገብሮስ ክፈልጥ ክኽእል ኣለዎ። It is wisdom፣ ጥበብ። ሽዑ እንታይ ኢልኒ? ፋዘር ኢልኒ፣ ኣቤት፣ ቅድሚ ሕጂ ሲለ ደክም ነይረ ኢልኒ። ይጽዕር፣ ይጎይ፣ ገለ ገለ። ወላ ሓንቲ ኣይተባረኩን። ልክዕ ምስ ሃብኩ ግን ተባሪኸ ምሽ ኢልዋ። ካብ ሕጂ ጥበብ መጺኡኒ ኣሎ ኢልኒ። ጥበብ እንታይ እዩ? ኣነ ንኣምላኽ ህብ፣ ኣምላኽ ንዓይ ይባርኸኒ። ኣንታ ኣሜን። ሎሚ ካሳ ኣይተብዝሕ፣ ካሳኻ ኣምላኽ ይኹን። ሎሚ መቐመጢኻ ምስ ኣምላኽ ይኹን እሞ ኣምላኽ እንታይ ገብር ክትርእዮ ትኽእል ኢኻ። ብዙሓት ሰባት ጽዒርኩም ዘይተባረኩም ኣብ ማእኸልና ኣለኹም። ገንዘብኩም ናበይ ከይደ ትፈልጥዎ? መን በሊዕዎ ትፈልጡ? ካብ ሎማዓንቲ ኣምላኽ ምስክረይ ዝተበልዐ እንታይ ኢልዎ? ኣንበጣን ኩኩብታን ዝበልዖ ዘመንካሲ፣ እ? እ? ናይ ካሕሳ ዘመን ክኸውን ምስ ኣምላኽ ድል ትገብር ኣለካ ማለት እዩ። እስከ ብውሽጥኻ ሕጂ ምስ ኣምላኽ ኪዳን እተው። ካብ ሎማዓንቲ ዝሰርሖ ስራሕ ኣለኒ ንበል። ካብ ሎማዓንቲ ዝገብሮ ግብሪ ኣለኒ ንበል። ካብ ሎማዓንቲ ዝኸዶ ነገር ኣሎ በል። ስለዚ እንታይ ዘለኹ ኣይተረደእካን፣ ደሊ ክረደእካ ደልየ። ሰሎሞን ሲ ጥበብ ክመጽእ ናብኡ ዝገበሮ ነገር ኣቐዲሙ ናይ እግዚኣብሔር ነገር ስለ ዝሓሰበ እዩ። Two things, my Lord። ካብኡ ዝዓቢ ግን እንታይ ኢልዎ? ኣብ ማእከልኩም ኣሎ ኢልዎም። ሰሎሞን ጎይታ ዝመጾ ሲ ገንዘብ ኣይደልን ኢልዎ፣ ብሩር ኣይደልን እየ። ነዚ ክንድዚ ህዝቢ ምብዝሑ ምእንታን ክፈርድ ጥበብ ሃበኒ ኢልዎ። ጽቡቕ ለመንካ ኢልዎ። እንታይ ለሚኑ? ዓው ኢልካ። እንታይ ለሚኑ? ክርስቶስ እዩ ለሚኑ። ክራይስት ኣባይ ይግዛእ ኢሉ። ምክንያቱ ጥበብ ኣብ ምሳሌ 8 ክርስቶስ ምዃኑ እዩ ዝገልጾ። ክርስቶስ ይምጸኒ፣ ይምርሐኒ፣ እሱ ኣነ ባዕለይ ክመርሕ ኣይክእልን፣ ህፃን ኢልዎ። ሓደ። ካልኣይ፣ ዳዊት ዘይሰርሖ ቤት ኣብ ኣብ ምላኽ ኢድ ሰሎሞን እዮም ሰሪሐንኦ። ናካቶሻ ናካቶ። ኣምላኽ ምስክረይ፣ ኣምላኽ ምስክረይ። እዚ መንፈስ እናኣተወኩም ከሎ ንቤት ኣምላኽ ንምህናጽ፣ ንቤት ኣምላኽ ንምዕያይ፣ ንቅዱሳን ንምምጋብ፣ ንድኹማትን ንጽጉማትን ንምእላይ ምእንታን ክትክእሉ ኢድ ኣምላኽ ሎማዓንቲ ትግለጸልኩም ትብል። ኣሜን። ሕጂ ጥበብ ኣብ ውሽጦም ክመጽእ እዩ። ኣምላኽ ክባርኽ እንድሕር ኮይኑ ምስ ኣምላኽ ኪዳን ዝኣተዎ ነገር ክህልዎ ኣለዎ። ካልእ ትምህርቲ ከይኮልኩም ሓራይ ኣብርሃም ስዒሩ ምስ መጸሲ መን ተራኺብዎ? ሚልከ ጻድቅ ተራኺቡ ሓቀይ ምሽ? እንታይ ኢልዎ? ካብ ኩሉ ሲ ዕሽር እንካ ኢልዎ። Which means በረኸተይ ካባኻ እዩ ሓቀይ ኢልዎ። በረኸተይ ካባኻ እዩ። እንታይ ይብል ኣብቲ ቃል ኣምላኽ ሲ? እቲ ዕሽር ዝቕበል መን እዩ? ለዊሲ ኣብ ሕቖ መን ነይሩ? ኣብ ሕቖ ኣብርሃም እንዳሃለወ ከሎ ሲ ኣይገድፈካን ኢሉ መዓልቲ ክበካ ኢሉ እግዚኣብሔር። እቲ ንኣምላኽ ዝህብ ንመን ለቅሕ ኢልዎ? ንእግዚኣብሔር ለቅሕ። ኣንታ ሂብካ፣ ኣንታ ሂብካ ናብ ኣምላኽ ትጽብዮ ዘለኻ፣ ኣምላኽ ከይሃበ፣ ኣምላኽ ከይባረኸካ፣ ኣምላኽ ሕቶኻ ከይመለሰ፣ ኔቨር ኔቨር ኔቨር። ከምኡ ዝበሃል ነገር የለን። ኣሜን። ስለዚ ይረድአካ፣ ሓደ ጥበብ ኣብ ውሽጥኻ ክመጽእ ክኽእል ኣለዎ። ጥበበኛ ሰብ ኣቐዲሙ ንመጻኢ እዩ እንታይ ዝገብር? ዘደላድል፣ ዝሰርሕ፣ ንመጻኢ ሲ የጸብቕ። ብምንታይ? ሕጂ ኣብ ዘለዎ ኮይኑ ሲ ናይ ዝመጽእ ነገር ብዝሰርሖ ስራሕ ጽቡቕ ዝኾነ ናብራ ክነብር ይኽእል ማለት እዩ። ኣሜን ዶ? ስለዚ የሱስ ጎይታ እዩ። ካብ ሰሎሙን ዝዓቢ ኣብዚ ምሳኹም ኣሎ ኢሉ። ሰሎሙን እዘን ክልተ ነገር እዩ ገይርዋን። እንታይ ገይሩ? ሓደ ጥበብ ለሚኑ፣ ካልኣይ ከኣ ቤት ኣምላኽ ሰሪሑ። የሱስ ክዛረብ ከሎ የሱስ ቤት መቕደስ ኣፍሪስዎ እዩ። ቤት መቕደስ መን እዩ ገይርዎ? ንሰብ እዩ ገይርዎ። ስለዚ ካብ ሰሎሙን ዝዓቢ ሚንስ መንፈስ ቅዱስ ኣባኹም እዩ ክሓድር። ሰሎሙን እንታይ ኢሎም? ሰሎሙን ዝሰርሖ ብጥበቡ እንታይ እዩ? ኣብ ገዛ መንፈስ ኣምላኽ ኣብ ዓመት ሓደ ግዜ ክመጽእ ጥራሕ እዩ ገይሩ። ኣነ ግን ኩሉ ግዜ ምሳኹም ዝሓድር፣ ምሳኹም ዝነብር፣ ዝመርሐኩም ሆሊ ስፒሪት ክልእኾ እየ ሓቀይ ኢሉ። ኣነ ተኸድኩ ይሕሸኩም፣ ንሱ ምስ መጸ ግን ናብ ዘሎ ሓቂ ክመርሐኩም እዩ። ዝረስዖሞ ዘበልሃኒ ከዘክረኩም እዩ። Which means ጥበብ ዝበሃል ሲ ካብኡ እዩ ዝመጽእ። ኣንታ ኣሜን ኣሜን። That's why መን ሕሸካ? እቲ ዝዓቢ። ካብኡ ኣነ ይዓቢ። ሓንቲ መዓልቲ ሰሎሙን ብጥበቡ ንኹሎም ኣዛሪቦም እዩ። ኣሜን እስከ በለኒ። ንኹሉ ኣዛሪቦም ብጥበቡ። ምክንያቱ እንታይ ኢሎሞ? ኣብ ሰሎሙን ዘሎ ጥበብ ምስ ረኣዩ ሲ ብዘሎ ህዝቢ እስራኤል ፈርሖ ዝብል ኣሎ። ኣንብቦ ኢኻ። ኣብ ቀዳማይ ነገስት ኣለካ። እንታይ? ኣብ ሰሎሙን ዘሎ ጥበብ ምስ ረኣዩ ሲ ብዘሎ ህዝቢ እስራኤል እንታይ ኮነ? ንሰሎሙን ፈርሖ እዩ ዝብለካ። Which means እግዚኣብሔር ማንም ክፈትሖ ዘይክእል ጥበብ ኣብ ሰሎሙን ኣቐሚጡ እዩ። ኣሜን ዶ? ስጋብ ክርስቶስ ዝመጽእ እቲ ኣሎ ዝበሃል ጥበበኛ ኣብ መጽሓፍ ቅዱስ ሰሎሙን እዩ። ድሕሪ የሱስ ግን የሱስ እዩ ጥበበኛ። ኣንታ ኣሜን ነበለን ኣለዎ። ስለዚ ሰሎሙን ዝገበሮ ነገር ተሎ እንታይ ገይሩ መስልኩም? ንፈልጦ ኢና ምሽ? ክልተ ኣንስቲ ብሓንሳብ ደቂሰን ደቆም ገለመለ፣ እቲ ሓደ ተቐቲሉ፣ እቲ ሓደ ብህይወት መጺኡ፣ ንብላዓይ ዶ ገለመለ ተባሃሂለን፣ ገላተይ ዶ ገለ ምስ ተባሃላ፣ ሰሎሙን ነቲ ቆልዓ ኣምጺኡ፣ "ናይ መን?" ኢልዋ። እዚ "ናተይ" ሓቂ ኢላ፣ እታ ሓንቲ ኸዓ "ናይ መን?" ኢልዋ፣ "ናተይ" ኢላ። ጽቡቕ። ኣነ ወላ ሓንቲ ይገብር ኢሉ፣ ሓቂ ጥበብ መጺኡ ሽዑ። ክራይስት መጺኡ። ኣንታ ኣሜን ዶ? ኣንታ ኣሜን ዶ? ከምዚ ዓይነት ነገር ተደልያ ኣለኻ፣ ብምልኣት ጥበብ ሎማዓንቲ ኣይወልካ ትገልጽ። እንታይ ትገብር ትኽእል? ቤት ፍርዲ ክፈርዶ ኣይክእልን እዩ እዚ ነገር እዚ። ሰባት ክፈርድዎ ኣይክእሉን እዮም። ማንም ሓይሊ፣ ምክንያቱ ክልቲኤን እንዳበኸያ፣ ክልቲኤን እንዳነብዓ፣ ሓደ ዓይነት ኤክስፕሬሽን። ወደይ፣ ወደይ። ወላ ሓንቲ ክትፈሊ ኣይትኽእልን ኢኻ። ጥበብ ትመጽእ ግን ነቲ ጽቡቕን ሕማቕን ክትፈሊ እዩ ዝገብረካ። ክነግረካ ሎማዓንቲ፣ I prophesy። ኣምላኽ ምስክረይ፣ ትገብሮ ነገር ቅድሚ ምግባርካ ኣምላኽ ክመኽረካ ክጅምር እዩ። ኣንታ ዓዊልካ እንዳ ኣሜን በል። ትገብርዮ ነገር ቅድሚ ምግባርካ ሲ እግዚኣብሔር ክዛረበካ ክጅምር እዩ። እዚ ግበሩ፣ እዚ ኣይትግበሮ። ብዙሓት ሰባት ዝጋገዩ ሲ ድምፂ ኣምላኽ ከይሰምዑ ድምፂ ሰብ ሰሚዖም ስለ ዝንቀሳቐሱ እዮም። ሎማዓንቲ ከምኡ ኣይክኸውን፣ ድምፂ ኣምላኽ እናሰማዕካ ክትከይድ ኢኻ። ኣምላኽ ከኣ ዓወት ክኸውን ከሎ ትርኢ ኢኻ። ጥበብ እስከ በል። መጀመርታ ፍርሃት ኣምላኽ ሓቂ ዝብላ ጥበብ እግዚኣብሔር ሓቂ ኢልዋ። ሎማዓንቲ ኮይኑልካ፣ ኣሜን። ብጥበብ ኣምላኽ ምእታው ምውጻእ ኮይኑ ማለት። ስለዚ ሰሎሙን ኣብዚ እዋን እዚ ጨኒቑ እናሃለወ ከሎ ንመን ጸዊዕዎ? ንጥበብ እዩ ጸዊዕዎ። እንታይ ክገብር ክኽእል ኣለኒ ኢልዎ። ሓደ ሓሳብ ሓቂ ኢልዎ። ናካሻ ቆሪጽናሲ ምቆሎ ኢልዎ። መቒልካስ ቁረጾ። ጨካን ዝኾነ ኢኖ እንዳ ጥበብ መጽእ ጭክን እያ። ኮንፊደንስ ኣለካ። ኣንታ ኣሜን። ምርኮይ እስከ በል። ዓዊጋ፣ ዓዊጋ ተመለሰ። ነጊረካ እየ፣ 2025 ናይ ዕረፍትን ናይ ምርኮ ምምላስ ዘበን እዩ። በየን ሓሊፍካ ብዘይገድስ ሎማዓንቲ ክትከሓሰሉ ግዜ ኣኺሉ እዩ። ምርኮኻ ድምለሰሉ ግዜ ኣኺሉ እዩ። ትጽበዮ ዘለኻ ብሓይሊ ኣምላኽ ከምጾ እዩ። ዝደለኻዮ ነገር ኣብ ኢድካ ክኸውን ከሎ ክትርኢ ኢኻ። ኢየሱስ፣ ኢየሱስ፣ ጂሰስ፣ ጂሰስ ከበል፣ ኢየሱስ ከበል፣ ኢየሱስ ከበል። ማይ ጋድ፣ ማይ ሎርድ። ምቐሎም ኢሉ፣ ምቐሎም እሞኒ ሓደ ፈፍርቂ ተማቐሎ። You know፣ እዚ ጥበብ እዚ ንሰሎሞን ሓፍ ክብል ካብ ዝገበሮ ሓደ ነገር እዚ እዩ። በቃ ክፈርሕዎ ጀሚሮም። ከምዚ ዓይነት ጥበብ፣ ከምዚ ዓይነት ዊዝዶም፣ ከምዚ ዓይነት ፍልጠት ካበይ መጺኡ? ሓደ ግዜ ክጽሊ ከሎ ንጎይታ ዝበሎ እንታይ ኢልዎ? ጥበብ ሃበኒ። ነቲ ከይስተሓፈረ ብልግሲ ዝህብ ኣምላኽ። ኣንታ ኣሜን ሎማዓንቲ። ኢድካ ሓፍ ኣብለለይ። በጌታ በኢየሱስ ሎማዓንቲ ነዚ ጉባኤ ዝባርኾ ኣለኹ። በዚ ዓይነት ጥበብ ሎማዓንቲ መሊኡ ክወጽእ ሎማዓንቲ ባርክዎ። በዚ ዓይነት ዊዝዶም ሎማዓንቲ መሊኡ ክወጽእ ሎማዓንቲ ኣለኹ። ስለዚ ነገስታት ኣብ ዘበን ሰሎሙን ንሰሎሙን ደልዮም ድመጹ ነበሩ፣ እዚ ወረ እዚ ምስ ሰምዑ እዮም። ኢናካስ ንግስቲ ኣዜብ ካብ ርሑቕ ሃገር ናብ የሩሳሌም መጺኣ ንሰሎሙን ምስ ረኣየቶ እዚ ብናይ ሰሎሙን ጥበብ ተሳሒባ እያ። ሰሎሙን ሲ ኢላቶ ማይካሻካስ ዲናማካቶስ እሱ ጥራሕ ደይኮነሲ እቶም ኣብ ዙርይኡ ዘሎ ብምሉኦም ሲ እንታይ እዮም? ጥበበኛታት እዮም። እንታይ እዮም? ኣቤት እቶም ሰሎሙን ኣብ ዙርይኡ ዝውዕሉ ሲ ብፁዓን እዮም። ክንደይ ዝተዓደሉ እዮም ኢላቶ። ሓቀይ ምሽ? ሎማዓንቲ ኣምላኽ ምስክረይ። ንዓኻ ሰላም ዝብለካ ሎማዓንቲ ዕድለኛ ስለ ትኸውን ሎማዓንቲ ጥበብካ ግለጽ። ኣንታ ኣበይ በሎ ሎማዓንቲ? ኣበይ በሎ ሎማዓንቲ? ገለ ናይ ኣምላኽ ሰባት ብኸምዚ ዓይነት ጥበብ ክግለጹ ከለዉ ርእየዮም ኣለኹ። ኣሜን። ክግለጹ ከለዉ ርእየ ኣለኹ። ሎማዓንቲ መዓልትኻ እዩ ብጌታ በኢየሱስ ስም። እዚ ጥበብ እዚ እናሃለዎ ከሎ፣ እዚ ጥበብ እዚ እናሃለዎ ከሎ፣ ኣብ ውድቀት እንድሕር ኣለኻ ኮንካ ፍጹም ኣምላኽ ሲ እንታይ ይኸውን ስኢሉ ኣይክርእየካን እዩ። እዚ ጥበብ እዚ እናሃለዎ ከሎ፣ ኣብ ሽግር እንድሕር ኣለኻ ኮንካ ኣምላኽ ስኢሉ ኣይክርእየካን እዩ። እዚ ጥበብ እዚ እናሃለዎ ከሎ፣ ኣብ ምምቓል እንድሕር ኣለኻ ኮንካ ኣምላኽ ስኢሉ ኣይክርእየካን እዩ። ሎማዓንቲ ገለ ስራሕ ክስራሕ ክኽእል ኣለዎ። ኣሜን። ገለ ነገር ሎማዓንቲ ክኸውን ኣለዎ። ክገብሮ ዶ ክገድፎ? ክሰርሖ ዶ? ኖ። ከምዚ ዶ? ኖ፣ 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 ከምኡ ዝበሃል። ሎማዓንቲ ጥበብ እዩ ከማኽረካ። ጥበብ ተመጺኡ ከምኡ ዝበሃል ነገር የለን። ኣሜን። ጥበብ ተመጺኡ ከምኡ ዝበሃል ነገር የለን። የለን። ብኮንፊደንስ ኢኻ ኣብ ቅድሚ ኣምላኽ ደው ትብል። ብርእሲ ተኣማንነት ኢኻ ኣብ ቅድሚ እግዚኣብሔር ትመላለስ። ምክንያቱ እግዚኣብሔር ጥበብ ዝሃበካ ነቲ ሕማቕን ነቲ ጽቡቕን ምእንታን ክትፈልዮ እዩ። እግዚኣብሔር እንታይ ይብለና ኣሎ? ሎማዓንቲ ሓሙሽተ ሰባት ካብዚ ጉባኤ እዚ ኣብ ክሳራ ዝነበርኩም ናብ መኽሰብ ሎማዓንቲ ኣሳግርኩም ኣሎ እግዚኣብሔር። ኣብ ክሳራ፣ ስፔሻሊ ኣብ ናይ ንግዲ ዓለም ኔርካሲ ዝኸሰርካ ሰብ 5% ሎማዓንቲ፣ ሓሙሽተ ሰባት ናብ ቦታኻ ሎማዓንቲ ኣምላኽ ክመልሰካ እዩ። ናብ ቦታኻ ሎማዓንቲ ኣምላኽ እናበልኩ ከለኹ ክስምዓካ እዩ ውሽጥኻ። እግዚኣብሔር ሎማዓንቲ ጥበቡ ገይሩ ክፈልየካ ከሎ ክትርኢ ኢኻ። ኣሜን። ኣንታ ኣሜን በለኒ ዓው ኢልካ። ዓው ኢልካ ኣሜን በለኒ። ሆሊ ስፒሪት። ማይ ሎርድ፣ ማይ ሎርድ፣ ማይ ሎርድ፣ ማካንቶሶይስ፣ ዲናሞንቶስ። ኣብ ልዕሊ ሓንቲ ሰብሲ ናይ ሞት መንፈስ ርእየ ኣለኹ። ሞት ሲ ክወስድ ዝደልየ፣ በቃ ክወስዳ ይብለኒ ኣሎ። መንፈስ ኣምላክ ከዓኒ ኣብ ዕድሜያ፣ ዕድሜያ ወሲኸያ ኣለኹ ይብለኒ ኣሎ። ኣብ ዕድሜያስ ዕድሜያ ወሲኸያ ኣለኹ ይብለኒ ኣሎ። ክትርእየ ኢኺ። እግዚኣብሔር ተኣምራት ገይሩ ካብ ሞት ክሕልዎ ከሎ ትርእያ ኢኺ። ነብስኺ ክትሕሎ ኢናካቶስ። ብቐዳማይ ክንደይ ገብር ቅድሚ ምምፀይ ናብዚ ንሓደ ሰብ ከምኡ ርእየ፣ ናይ ሞት መንፈስ ርእየ ኣለኹ ኣብ ልዕሌኻ ወዒ ኣሎ ገለ ገለ ኢለዮ። ኣይተሓጎሰን ከይዱ፣ ክላእ ናይ ሞት መንፈስ ኣይኮንኩን ካልእ ደልየ ነይረ። ኣነ ከዓኒ እቲ ካልእ ገዲፈ ጎይታ ብዛዕባ ናይ ሞት መንፈስ ጥራሕ ተቃወም ኢሉኒ ተቃዊመ። ወፂኡ እንዳኸደ ከሎ ሞቶ፣ እታ ሞቶ ነጢራ ከይዳ ሃሪሞ ማኪና ገይሩ። እሱ ብህይወት ተሪፉ እታ ሞቶ ናብ ከምዚ ተለዊጣ። እግሩ ተሃሪሙ ከይዱ ኦፕሬሽን ገይሩ እግሩ ሕጂ የገልግል ኣሎ። ሎማዓንቲ ንቤልካ ኣለኹ። ኣቲ ሰብ ነረክረክ ሎማዓንቲ ዝኸውን ነገር ኣቐዲመ ሎማዓንቲ ኮዒዐ ኣለኹ። እግዚኣብሔር ብህይወት ነብሪ ይብለኩ ኣሎ። ኣሜን። ኣነ እኳ ብቐዳማይ ክዛረብ ከለኻ ናይ ኣምላኽ ሰብ ኣነ ጥዒተ ነይረ፣ ጥዒት ኢኻ ዘለኻ። ግን ኣብ ቅድሜኻ ሰይጣን ዘሎ ሎማዓንቲ ኣነ ገኒሐ ኣለኹ። ዊዝዶም፣ ጥበብ እዚ፣ ኣሜን። ጥበብ ከይኮነ ከሎ እዩ ጎይታ ዝዛረበካ። ሎማዓንቲ ኮይኑ፣ ኣሜን። ስለዚ መቐሎ ሞት፣ እንታይ ቁረጾ ሞት መቐሎ ኢሎን። ጂሰስ። እታ ሓንቲ ሕራይ ኢላ። ሕራይ በቃ ጽቡቕ ደሓን ካብ ንባእስ ሕራይ። እታ ሓንቲ ኸ ኣይቁረጽ ንዓ ሃባ ኢሎም። ጥበብ። ስዒር ድሓቀ? ነዚኣ ሃብዋ ኢሎም። ማይ ሎርድ። ወላ ሓንቲ ኮንፈርሜሽን ኣየድለካ፣ ቤት ፍርዲ ኣየድለካ፣ በትሪ ኣየድለካ፣ ምህራም ኣየድለካ፣ ምዝራብ ኣየድለካ። እንታይ ጥራሕ መጺ ጥበብ መጺ በዓልሲ? ግልህልህ ኣቢሉስ ነቲ ሓቂ ነገር የምጽኦ። ታናካስ። ትፈልጥያ ሎማዓንቲ? ኣጀንዳ ሎማዓንቲ ክግምጠል እዩ። ኣዋጅ ሎማዓንቲ ክግምጠል እዩ። ዝሰማዕኻዮ ነገር ሎማዓንቲ ክግምጠል እዩ። እግዚኣብሔር ዝበለካ ደኣ እምበር ሰይጣን ዝበለካ ሎማዓንቲ ፈጺሙ ኣይክኸውን እዩ። እዛ ዮሃንስ ወይ እዚ ተኣምራት እዚ ዓብዪ ይብሎ ኣሎ ጎይታ። እዚ ተኣምራት እዚ ዓብዪ እዩ። ካብ ሰሎሞን ዝዓቢ ግን ኣብ ማእኸልኩም ኣሎ። ሰሎሞን ከምዚ ገይሩ እዩ ዓብዪ ግን ኖ ኖ ኖ፣ ካብ ሰሎሞን ዝዓቢ ኣብዚ ኣሎ። ኢየሱስ ጎይታ እዩ። ካብ ሰሎሞን ዝበልጽ ኣብዚ ኣሎ። ምክንያቱ ኢየሱስ ክዓቢ ከሎ ብጥበብ ይዓቢ። ሰሎሞን ብጥበብ ኣይኮነን ዓቢ፣ ጥበብ እዩ ተቐቢሉ። ጎይታ ግን ክዓቢ ከሎ ግን ብጥበብ ብቁመት ብመንፈስ እዩ ዓቢ። ስለዚ ኩሉ ግዜ ጉዕዞ ከይከሎ ብጥበብ እዩ። ወዲ 12 ዓመት ኣብ ቤተክርስትያን ከይዱ ኣምሃረ ከሎስ እዚ ኩሉ ጥበብ ዳ ከይ ኣምፅዎ? ካበይ ዳ መፂኡ ጥበብ እዚ? የስ፣ ምክንያቱ ምስ ዝዓበየ ጥበብ ኣሎ። ኣንታ ኣሜን ንበለሉ መዓልቲ፣ ኣሜን በለሉ መዓልቲ፣ ኣሜን በለሉ መዓልቲ። ኢየሱስ ጎይታ እዩ። ስለዚ ጎይታ ሎማዓንቲ ነዚ ማሕበር እዚ ዘለዎ መልእኽቲ ብጥበብ ምውፃእ ጥራሕ እዩ። ብጥበብ ምዃን ጥራሕ እዩ። ብጥበብ ሓይሊ ምርካብ ጥራሕ እዩ። ጥበብ ኣምላኽ ኣብ ህይወትካ ምግላፅ ጥራሕ እዩ። ናይ እግዚኣብሔር ጥበብ ኣብ ህይወትካ ክረአ ጥራሕ እዩ። ማይ ሎርድ፣ ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ንሕና ፍሉያት ዝገብረና እኮ ጥበብ ኣባና ምስ ተገልጸ ብመንገዲ ዕሽነት ዝበሃል ሲ ንጎይታ ንፈልጦ። ሓደ ሰብ መፂሉ ናይ መንግስቲ ኣምላኽ ወራሲ ዲኻ ብለካ፣ እዎ ትብሎ። ኣብዚ ከለኻ ትፈልጥ ብለካ፣ እዎ ትብሎ። ከመይ ጌርካ? ጥበብ ኣባይ ኣሎ። ምክንያቱ ብዘይ ጥበብ ኣምላኽ ሲ ወላ ሓደ ምሽት ከምኡ ሓቂ ኣሎ። ትምህርቲ ጥበብ ጠቢባን ምስትውዓል ኣስተውዓልቲ ምእንታን ከፍርሲ ዓያሹ እዛ ዓለም እዚኣ እግዚኣብሔር እንታይ ገበረ? ሓሬ ኢሉ ሓቀይ። ነቲ ዓሻሲ ባዕለይ ምእንታን ለባም ከይብል ዓሻ ከሎ እዩ ፀዊዕዎ። ሽዑ እንታይ ሂብዎ? ጥበብ ሂብዎ። ኣታ ኣሜን ዶ? ልቦናኻ ኣብ ኣምላኽ መፀኻ ተደርቢሲ ከም ብሓድሽ ኣባኻ ዝመፀ ናይ እግዚኣብሔር ጥበብ እዩ። ስለዚ እዚ ጥበብ እዚ እንታይ ይገብረካ? ኣብ ቅድሚ እግዚኣብሔር ክትምካሕ ዝገብረካ እቲ ጥበብ እዩ። ኣሜን። ዝምካሕሲ ብእግዚኣብሔር ይመካሕ ሓቀይ። እቲ ክትምካሕ ዝገብረካ ጥበብ ኣምላኽ እዩ ኣባኻ ኮይኑ ክትምካሕ ይገብረካ። ማይ ሎርድ፣ ማይ ሎርድ።